እግዚኣብሔር ሆይ ኣምላኬ ሆይ ብነገር ኩሉ እግዚኣብሔር ሆይ እስኻ ኣምላኬ ሆይ ክትድግፈና በዚ ምሸት ንጽሊ ኣለና። ኣቤት ጌታ ሆይ እግዚኣብሔር ሆይ ብሓቂ ንጽሊ ኣለና። ጌታ ሆይ እግዚኣብሔር ሆይ ደቀይ ንቕሑ ኢልካና ኢኻ እሞ በዚ ግዜ ክንነቕሓሉ ዝግባኣና እዚ እሞ ጌታ ሆይ ክንነቅሕ ዘለና ቃል እግዚኣብሔር ሆይ ክትበና ንጽሊ ኣለና። ኣቤት ጌታ ሆይ እግዚኣብሔር ሆይ፣ እግዚኣብሔር ሆይ ኣምላኬ ሆይ እግዚኣብሔር ርህሩህ ልቢ ዘለዎ እግዚኣብሔር ሆይ ጸሎት እግዚኣብሔር ሆይ ብስከም ኣምላክ ከም ዝበልካ ጌታ ሆይ በዚ ምሸት እውን እግዚኣብሔር ሆይ ናይ ርህራሄ መንፈስ ክፈስስ ኣብ መንጎና ንጽሊ ኣለና። ኣቤት ጌታ ሆይ እግዚኣብሔር ሆይ ተመስገን። ኣብ ማእከልና ድንቂ ነገር ግበር ጌታ ሆይ። ብሕብረትና እግዚኣብሔር ሆይ እስኻ ክበር ጌታ ሆይ። ብኣምላኬ ሆይ እግዚኣብሔር ሆይ ተመስገን ንላለን። ኣቤት ጌታ ሆይ እግዚኣብሔር ሆይ ተመስገን። ጌታ ሆይ እግዚኣብሔር ሆይ ብኣምልኾ እስኻ ክትከብር፣ ብናይ ቃል ግዜ እስኻ ክትከብር ጌታ ሆይ፣ በዚ ምትእኽኻብና እስኻ ክትከብር ጌታ ሆይ፣ ሕብረትና እግዚኣብሔር ሆይ እስኻ ክትከብረሉ ንጽሊ ኣለና። ኣቤት ጌታ ሆይ እግዚኣብሔር ሆይ ንጽሊ ኣለና። ጌታ መንፈስ ቅዱስ ሆይ ኣምላኬ ሆይ እዚ ግዜ ናትካ እዩ እሞ እስኻ በይንኻ ክትከብረሉ ጌታ ሆይ ንጽሊ ኣለና። ጌታ ሆይ እግዚኣብሔር ሆይ ግዜኡ ኩሉ ነገር እስኻ ተረከቦ ጌታ ሆይ ኣምላኬ ሆይ ተመስገን። በዚ ኣምላኬ ሆይ ፊት ዝቆሙ ኣሕዋትና እውን ጸጋ ክተልብሶም እግዚኣብሔር ሆይ ኣምላኬ ጉልበት ክትህቦም ናትካ እግዚኣብሔር ሆይ ኣገልግሎት ብጸጋ እዩ እሞ ጌታ ሆይ ብጸጋ ክትቕሞም ንጽሊ ኣለና። ኣቤት ጌታ ሆይ እግዚኣብሔር ሆይ ብሓቂ እግዚኣብሔር ሆይ ናትካ ዕዮ ናትካ ስራሕ እግዚኣብሔር ሆይ ብጸጋ እምበር እግዚኣብሔር ብጉልበት ኣይስራሕን እሞ እግዚኣብሔር ሆይ ጸጋ ክድግፈና ሎሚ ምሸት እውን ንጽሊ ኣለና። ኣምላኬ ሆይ እግዚኣብሔር ሆይ ተመስገን። ጌታ መንፈስ ቅዱስ ሆይ እስኻ ክበረሉ፣ ይሄ ግዜ እስኻ ክበረሉ፣ ይሄ ግዜ እስኻ ክበረሉ ጌታ ሆይ። ጌታ መንፈስ ቅዱስ ሆይ ኣምላኬ ሆይ ይከኣለካ እዩ ኩሉ ክትገብር፣ ይከኣለካ እዩ ኩሉ ክትገብር እሞ ኣብ ማእከልና እስኻ ጥራይ ክትገብር ንጽሊ ኣለና። ጌታ መንፈስ ቅዱስ ሆይ ተባረኽ ኢየሱስ፣ ተባረኽ ጌታ ሆይ ተባረኽ። ምን ንበል ጌታ ሆይ፣ ከሚባል በላይ አንተ ትልቅ ነህ ኢየሱስ፣ ከሚባል በላይ አንተ ትልቅ ነህ ጌታ ሆይ። እግዚኣብሔር ሆይ ኣምላኬ ሆይ ንሕና ድኹማት ኢና፣ ገዛእ ነብስና ብዝረኣናሉ ድኽመትና እዩ ዝርድኣና። እግዚኣብሔር ሆይ ኣምላኬ ሆይ ገዛእ ነብስና ምስ እንጥምት እንወድቕ ኢና ጌታ ሆይ። ግን ጌታ ሆይ የዕንትና ናባኻ ምስ ዝምጥምታ ግን ንብርትዕ ኢና እሞ ናባኻ ጥራይ ምርኣይ ክኾነልና። እግዚኣብሔር ሆይ ኣምላኬ ናይዚ ዓለም ጎተት፣ እግዚኣብሔር ሆይ ኣምላኬ ናይዚ ምድራዊ እግዚኣብሔር ሆይ ጭንቀት ጌታ ሆይ ሓሊፍና ንዓኻ እንርኢ ንዓኻ እንጥምት ሰባት ክትገብረና ንጽሊ ኣለና። ጌታ ሆይ እግዚኣብሔር ሆይ ዝተዳለወልና ዓቢ ተስፋ እዩ። ዝተዳለወልና እግዚኣብሔር ሆይ ዘለኣለም ህይወት እዩ። እዚ ነገር እዚ እንዳረኣና ምስጋም ክኾነልና ንጽሊ ኣለና። ኣቤት ጌታ ሆይ እግዚኣብሔር ሆይ ዝነቕሐ ግዜ ዝነቕሐ የእምሮ ክትበና፣ ብዝነቕሐናዮ መጠን ኢና እነፍሪ፣ ብዝነቕሐናዮ መጠን ኢና ንእግዚኣብሔር እንኸውን። ጌታ ሆይ ብሓቂ እዚ ግዜ ንቑሓት ክንከውን ኣምላክ ሆይ ናይዚ ምድራዊ ነገር ንቑሓት ተኾይንና ናይ ምድሪ ፍረ ኢና እነፍሪ፣ ናይ ሰማይ ነገር ንቑሓት ተኾይንና ናይ ሰማይ ነገር ኢና እነፍሪ እሞ ኣቤት ጌታ ሆይ እግዚኣብሔር ሆይ ንቑሓት ክንከውን ርድኣና። ሸለል ከይንብል እግዚኣብሔር ሆይ እቲ ክንኮኖ ዝግባኣና ክንከውን፣ እቲ ክንሓስቦ ዝግባኣና ክንሓስብ ጌታ ሆይ ብሓቂ ኣምላኬ ሆይ ትረድእ ኢኻ እሞ ነፍሲ ወከፍና ክትረድኣና ጌታ ሆይ ኣምላኬ እግዚኣብሔር ሆይ ዝተዳለወልና በረኸት ዝተዳለወልና መንፈሳዊ ሰማይ በረኸት ዓቢ እዩ ጌታ ሆይ። ኣምላኬ እግዚኣብሔር ሆይ ዓይኒ ዘይረኣየቶ ኣብ ልቢ ሰብ ከኣ ዘይተሓስበ ኣብ ሰማያት ኣንቢረልኩም ኣለኹ ከም ዝበልካ ጌታ ሆይ እግዚኣብሔር ሆይ ነዚ እንዳረኣና ነዚ ተስፋ እዚ ነዚ ጽዋዓ እዚ እንዳረኣና ጌታ ሆይ ኣምላኬ ሆይ ናባኻ ዘንበል ክንብል ጌታ ሆይ ርድኣና። ኣምላኬ ሆይ እግዚኣብሔር ሆይ ኩላትና ብሓደ ልቢ ብሓደ ሓሳብ ኮይና እግዚኣብሔር ሆይ ወደዚ ፈቓድ እግዚኣብሔር ሆይ ዘንበል ክንብል ርድኣና። ኣምላኬ እግዚኣብሔር ሆይ ሸለልነት መንፈስ ካባና ክስበር እግዚኣብሔር ሆይ ናይ ድኻም መንፈስ እግዚኣብሔር ሆይ ወፂና ወደ ብርትዐ ክንከይድ ርድኣና። ኣምላኬ እግዚኣብሔር ሆይ ኩሉ እግዚኣብሔር ሆይ መንፈሳዊ ነገር ብኣና ዝተኸለለ ኣይኮነን፣ ብኣኻ እዩ እሞ ብጸጋ ክትድግፈና ናብዚ ደብል ሓሳብ ክህልወና ንጽሊ ኣለና። ኣቤት ጌታ ሆይ እግዚኣብሔር ሆይ፣ እግዚኣብሔር ሆይ ተመስገን። ኩሉ ክትገብር ይከኣለካ እዩ እሞ ተባረኽ። ኣንተ መልካም ነህ ኢየሱስ፣ ኣንተ ድንቅ ነህ ኢየሱስ። እግዚኣብሔር ሆይ ኣምላኬ ሆይ ብሓቂ እግዚኣብሔር ሆይ ኣይትገድፈናን ኣለኻ ሕጂ እውን ኣብ ማእኸልና እሞ መልካም ነገር ስለ ትገብር ኣብ መንጎና ተመስገን። ጌታ ሆይ እግዚኣብሔር ሆይ ተመስገን። እግዚኣብሔር ሆይ ኣምላኬ ሆይ ብሓቂ ጉባኤና እስኻ ተረከቦ፣ መንፈስ ቅዱስ እስኻ ተረከቦ ጉባኤና። ኣምላኬ እስኻ ተመላለስ ኣብ መንጎና። እግዚኣብሔር ሆይ ኣምላኬ ጸጋ ፍሰስ ኣብ ማእኸልና፣ ሓይሊ ጉልበት ኩነና፣ ብነገር ኩሉ ኣበርትዓና። ኣብዚ ዝቖሙ ኣሕዋተይ ኣበርትዓዮም፣ ሓይሊ ኩኖም፣ ብነገር ኩሉ ርድኣዮም። እግዚኣብሔር ወይ ኣምላኬ ደስ እንዳበሎም ክወርዱ፣ እግዚኣብሔር ወይ ኣምላኬ ሆይ ኩሉ ነገር ርድኣዮም። ኩሉ ይከኣለካ እዩ። መልካም ዝኾንካ ኢየሱስ፣ ንወዳለ ኢየሱስ፣ ንወዳለ ኣባ፣ ንወዳለ ኢየሱስ። እንተ መልካም ነህ፣ እንተ ድንቂ ነህ ኢየሱስ። እንታይ ይመስለካ? ንዓኻ ዝመስለካ የለን። እግዚኣብሔር ንምክሓሉ እንተሎ እስኻ እዩ ጌታ ሆይ፣ ንምክሓሉ እስኻ እዩ ኢየሱስ። እሞ ተመስገን፣ ክብሪ ኩሉ ንዓኻ ይኹን። ጌታ መንፈስ ቅዱስ ሆይ ተባረኽ፣ ተባረኽ ኣባ፣ ተባረኽ ጌታ፣ ስለ ኩሉ ነገር ተመስገን። ጌታ መንፈስ ቅዱስ ሆይ ኣዝየ የመስግነካ ስለ ሰዓት፣ ስለዚ ግዜ ተመስገን። እግዚኣብሔር ወይ ኣምላኬ ወይ ዝተረፈ ፕሮግራምና ንዓኻ ሂበካ ኣለኹ። ስለ ኩሉ ነገር ተባረኽ ብጌታ ብኢየሱስ ክርስቶስ ስም። ኣቤት ጌታ ሆይ ተባረኽ። ንወዳለ ኢየሱስ፣ ንወዳለ ኣባ። ስምህ ብሩክ ይሁን፣ ስምህ ብሩክ ይሁን፣ የነገስታት ንጉስ። ዮ ጌታ ተባረክ። ጌታ ብኢየሱስ ክርስቶስ ስም። ኣሜን። ተባረኹ። ሃሌሉያ፣ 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 ሃሌሉያ። ካብ ድቅድቅ ጸልማት ናብ ዘገርም ብርሃኑ ዝጸውዓና ምእንቲ እቲ ተገብረልና፣ ሃሌሉያ፣ ሃሌሉያ፣ እናዘከርና፣ ሃሌሉያ፣ ካብ ጥፍኣት ዝተበጀወና፣ ሃሌሉያ፣ ካብ ሞት ዘምለጥና ህዝቢ ኢና፣ ሃሌሉያ፣ ሃሌሉያ፣ ሓጢኣትና ዝተደምሰሰ ህዝቢ ኢና፣ ሃሌሉያ፣ ብክርስቶስ ኢየሱስ ህይወት ዝረኸብና ህዝቢ ኢና፣ ሃሌሉያ፣ ሃሌሉያ። ዝበለጸ መጸግዒ ዘይናወጽ ጽኑዕ ግንቢ የሱስ ኢኻ ዘይትነቓነቕ ከውሒ፣ የሱስ ኢኻ ዘይትነቓነቕ ከውሒ፣ የሱስ ኢኻ ዘይትነቓነቕ ከውሒ፣ የሱስ ኢኻ ዘይትነቓነቕ ከውሒ። ዝበለጸ መጸግዒ ዘይናወጽ ጽኑዕ ግንቢ የሱስ ኢኻ። ሃሌሉያ። የሱስ ኢኻ ዘይትነቓነቕ ከውሒ፣ የሱስ ኢኻ ዘይትነቓነቕ ከውሒ፣ የሱስ ኢኻ ዘይትነቓነቕ ከውሒ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ተደጊፍካዮ ዘየሕፍር ጎይታ። ሃሌሉያ። ተመኪሕካሉ ዘየሕፍር ጎይታ። ሃሌሉያ። ጽኑዕ ግንብና ዝኾነ ኢየሱስ። ሃሌሉያ። ሎሚ እውን ኣብ ማእኸልና ኣሎ። ሃሌሉያ። ምስጋናና ክሰምዕ፣ ሃሌሉያ፣ ኣምልኾና ክቕበል ኣብ ማእኸልና ኣሎ። ሃሌሉያ። ርክብና ምስዚ ጎይታ እዚ ጥራይ ይኹን። ሃሌሉያ። ምስዚ ጎይታ እዚ ርክብና፣ ሃሌሉያ። ንማንም ክንርኢ ኣይመጻናን። ነቲ ዝረአ ኢየሱስ ጥራይ ክንርኢ መጺና ኣለና። ሃሌሉያ፣ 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 ሃሌሉያ። ደስ እናበለና እስኪ ኣብ ቅድሚኡ ክንዓጥነሉ ኢና። ሃሌሉያ። ኦ ኢየሱስ፣ ስምካ ይባረክ እግዚኣብሔር። ከም እግዚኣብሔር ዝበለ የለን። ሃሌሉያ። ከም ኣምላኽና ዝበለ የለን። ሃሌሉያ። ደስ ኢልና ተፈቲሕና ኣብ ቅድሚኡ። ሃሌሉያ። እቲ ክንኮኖ ዝግባኣና ኣብ ቅድሚኡ። ሃሌሉያ። ኦ ሃሌሉያ ኢየሱስ። ዝበለጸ መጸግዒ ዘይናወጽ ጽኑዕ ግንቢ የሱስ ኢኻ፣ ዘይትነቃነቅ ከውሒ የሱስ ኢኻ፣ ዘይትነቃነቅ ከውሒ የሱስ ኢኻ፣ ዘይትነቃነቅ ከውሒ የሱስ ኢኻ፣ ዘይትነቃነቅ ከውሒ። ዝበለጸ መጸግዒ ዘይናወጽ ጽኑዕ ግንቢ የሱስ ኢኻ፣ ዘይትነቃነቅ ከውሒ የሱስ ኢኻ፣ ዘይትነቃነቅ ከውሒ የሱስ ኢኻ፣ ዘይትነቃነቅ ከውሒ የሱስ ኢኻ፣ ዘይትነቃነቅ ከውሒ። ሃሌሉያ የሱስ፣ ሃሌሉያ የሱስ፣ ከማኻ ዝበለ የለን እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ተመኪሕና ኣይሓፈርናን የሱስ። ሃሌሉያ። ተወኪልና ኣይሓፈርናን የሱስ ብኣኻ። ሃሌሉያ፣ ኦ ሃሌሉያ። ስምካ ይክበር መንፈስ ቅዱስ። ሃሌሉያ። መን ምዃነይ ይፈልጥ ብዘይ መንፈስካ፣ መን ምዃነይ ይፈልጥ ብዘይ ክብርኻ፣ መን ምዃነይ ይፈልጥ ብዘይ መንፈስካ፣ መን ምዃነይ ይፈልጥ ብዘይ ክብርኻ። ዘጸብቐኒ ውቃበ ናተይ ወትሩ ዘድህየካ፣ ኣሎኒ እንዶ ዝብሎ ዘቀድሞ ትቐረባይ፣ ብርቱዕ ሓይለይ ሓጋዝየይ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቀድሞ ትቐረባይ፣ ብርቱዕ ሓይለይ ሓጋዝየይ መንፈስ ቅዱስ ኢኻ። መን ምዃነይ ይፈልጥ ብዘይ መንፈስካ፣ መን ምዃነይ ይፈልጥ ብዘይ ክብርኻ፣ መን ምዃነይ ይፈልጥ ብዘይ መንፈስካ፣ መን ምዃነይ ይፈልጥ ብዘይ ክብርኻ። ዘጸብቐኒ ውቃበ ናተይ ወትሩ ዘድህየካ፣ ኣሎኒ እንዶ ዝብሎ ዘቐድሞ ትቐረባይ፣ ብርቱዕ ሓይለይ ሓጋዝየይ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቐድሞ ትቐረባይ፣ ብርቱዕ ሓይለይ ሓጋዝየይ መንፈስ ቅዱስ ኢኻ። ሃሌሉያ፣ ሃሌሉያ። እስከ ንመንፈስ ቅዱስ ኣብ ህይወትኩም እናዓደምኩም፣ ሃሌሉያ። ንስኻ ናይ ህይወተይ ናይ እስትንፋሰይ ቀረባይ ኢኻ በልዎ። ሃሌሉያ። ከም እግዚኣብሔር ዝበለ የለን። ሃሌሉያ። ኢየሱስ ንላዕሊ ኣቢለ ብእምነት ክድይብ፣ ህላውነትካሲ ኣይምኖን ኣይጽገብ። ካብቲ ብሉጽ ኣብቲ ዝበለጸ መክሰብ፣ መንፈስ ቅዱስ ኢኻ ንውሽጠይ ተዕግብ። ንላዕሊ ኣቢለ ብእምነት ክድይብ፣ ህላውነትካሲ ኣይምኖን ኣይጽገብ። ካብቲ ብሉጽ ኣብቲ ዝበለጸ መክሰብ፣ መንፈስ ቅዱስ ኢኻ ንውሽጠይ ተዕግብ። መን ምዃነይ ይፈልጥ ብዘይ መንፈስካ፣ መን ምዃነይ ይፈልጥ ብዘይ ክብርኻ፣ መን ምዃነይ ይፈልጥ ብዘይ መንፈስካ፣ መን ምዃነይ ይፈልጥ ብዘይ ክብርኻ። ዘጸብቐኒ ውቃበ ናተይ ወትሩ ዘድህየካ፣ ኣሎኒ እንዶ ዝብሎ ዘቐድሞ ትቐረባይ፣ ብርቱዕ ሓይለይ ሓጋዝየይ መንፈስ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቀድሞ እቲ ቀረባይ፣ ብርቱዕ ሓይለይ ሓጋዝየይ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቀድሞ እቲ ቀረባይ፣ ብርቱዕ ሓይለይ ሓጋዝየይ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቀድሞ እቲ ቀረባይ፣ ብርቱዕ ሓይለይ ሓጋዝየይ መንፈስ ቅዱስ ኢኻ። ሃሌሉያ። ኦ መንፈስ ቅዱስ፣ እስከ ነዚ መንፈስ ቅዱስ፣ ሃሌሉያ፣ እስከ እናጸማዕና፣ ሃሌሉያ፣ በዚ ምሸት እዚ ንሱ በይኑ፣ ሃሌሉያ፣ ክረአ፣ ንሱ በይኑ ኣብ ጉባኤና ክስልጥን፣ ሃሌሉያ። ኦ ሃሌሉያ። አለ በውስጤ ሰላም በዝቶልኛል፣ አለ በላዬ ድል ማድረግ ሆኖልኛል፣ አለ ከጎኔ ስትረዳኝ አየሁህ፣ አለ በቤቴ ሕይወቴን አጣፈጥ፣ አለ በውስጤ ሰላም በዝቶልኛል፣ አለ በላዬ ድል ማድረግ ሆኖልኛል፣ አለ ከጎኔ ስትረዳኝ አየሁህ፣ አለ በቤቴ ሕይወቴን አጣፈጥ። መንፈስ ቅዱስ መጽናኛዬ፣ አቅሜ ነህ፣ ጉልበት ኃይሌ፣ አማላጄ፣ ነደጀኔ፣ አቅም ኃይሌ፣ ጓደኛዬ። መንፈስ ቅዱስ መጽናኛዬ፣ አቅሜ ነህ፣ ጉልበት ኃይሌ፣ አማላጄ፣ ነደጀኔ፣ አቅም ኃይሌ፣ ጓደኛዬ። መንፈስ ቅዱስ መጽናኛዬ፣ አቅሜ ነህ፣ ጉልበት ኃይሌ፣ አማላጄ፣ ነደጀኔ፣ አቅም ኃይሌ። ሃሌሉያ። መንፈስ ቅዱስ መጽናኛዬ፣ አቅሜ ነህ፣ ጉልበት ኃይሌ፣ አማላጄ፣ ነደጀኔ፣ አቅም ኃይሌ፣ ጓደኛዬ፣ መጽናኛዬ፣ መጽናኛዬ፣ አለኝታዬ፣ አለኝታዬ፣ መከታዬ፣ መከታዬ፣ አለኝታዬ፣ አለኝታ። ሃሌሉያ። ኢየሱስ፣ ሃሌሉያ። መንፈስ ቅዱስ፣ ሃሌሉያ፣ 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 ሃሌሉያ። ኦ ሃሌሉያ። ሃሌሉያ፣ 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 ሃሌሉያ። መንፈስ ቅዱስ፣ ሃሌሉያ። ንጉባኤና ብምልኣት ተቆጻጸር መንፈስ ቅዱስ፣ ሃሌሉያ። ክብርኻ ይሰልጥን፣ መንፈስካ ይሰልጥን ኣብዚ ጉባኤ እዚ፣ ሃሌሉያ። ህላውነትካ የንጀርብበና፣ ሃሌሉያ። ክብርኻ የንጀርብበና በዚ ምሸት እዚ፣ ሃሌሉያ። ሃሌሉያ፣ ሃሌሉያ። ኦ ስምካ ይባረክ፣ ሃሌሉያ። ተባረክ እግዚኣብሔር፣ ሃሌሉያ። ሕጂ እውን ክንዝምረሉ ኢና ነዚ ጎይታ እዚ፣ ሃሌሉያ። ኣሎኒ ምስጋና ክንብሎ ኢና፣ ሃሌሉያ። ሎሚ እውን ኣምልኾ ኣለና፣ ምስጋና ኣለና፣ እልልታ ኣለና፣ ጣቕዒት ኣለና፣ ሃሌሉያ። ነዚ ጎይታ እዚ ደስ ኢልና፣ ሃሌሉያ። ተፈቲሕና፣ ሃሌሉያ፣ ሃሌሉያ። ኦ ስምካ ይባረክ። ሃሌሉያ። ተባረክ። ኦ ስምካ ይባረክ። ኦ ስምካ ይባረክ እግዚኣብሔር። ሃሌሉያ። እስከ ጣቕዒት ነዚ ጎይታ እዚ። ሃሌሉያ። ሃሌሉያ። ሰይ። ኣሎኒ ምኽንያት፣ ኣሎኒ፣ ኣሎኒ ውሬት፣ ኣሎኒ፣ ኣሎኒ ምኽንያት፣ ኣሎኒ፣ ኣሎኒ ውሬት፣ ኣሎኒ። ዘሚሮም ኢለ ኣይዝምርን፣ ምልማድ ኣይኮንኩን ዘመስግን ኣነ። ዘሚሮም ኢለ ኣይዝምርን፣ ምልማድ ኣይኮንኩን ዘመስግን ኣነ። ከም ዘይተገብረሉ ስቕ ኣይብልን፣ ተገይሩለይ እሞ እዝምር። ከም ዘይተገብረሉ ስቕ ኣይብልን፣ ተገይሩለይ እሞ እዝምር። ኣሎኒ ምኽንያት፣ ኣሎኒ፣ ኣሎኒ ውሬት፣ ኣሎኒ፣ ኣሎኒ ምኽንያት፣ ኣሎኒ፣ ኣሎኒ ውሬት፣ ኣሎኒ። ዘሚሮም ኢለ ኣይዝምርን፣ ብልማድ ኣይኮንኩን ዘመስግን ኣነ። ዘሚሮም ኢለ ኣይዝምርን፣ ብልማድ ኣይኮንኩን ዘመስግን ኣነ። ከም ዘይተገብረሉ ስቕ ኣይብልን፣ ተገይሩለይ እሞ እዝምር። ከም ዘይተገብረሉ ስቕ ኣይብልን፣ ተገይሩለይ እሞ እዝምር። ሃሌሉያ። ኢየሱስ፣ ብዙሕ ዝተገበረልና ህዝቢ ኢና። ሃሌሉያ። ካብ እግዚኣብሔር ዝተቐበልና ህዝቢ ኢና። ሃሌሉያ። እስከ ደስ ኢሉና ኣብ ቅድሚኡ። ሃሌሉያ። ናይ መስቀል ስራሕ ዶ ክጅምሮ፣ ዓይነይ ገዲፈ ዓይነይ ክገልጾ። ናይ መስቀል ስራሕ ዶ ክጅምሮ፣ ዓይነይ ገዲፈ ዓይነይ ክገልጾ። ሓንቲ መዓልቲ ኢድካ ዘይብሉ ኣይፈልጥን ዘመነይ ሙሉ። ሓንቲ መዓልቲ እኳ ኢድካ ዘይብሉ ኣይፈልጥን ዘመነይ ሙሉ። ኣሎኒ ምኽንያት፣ ኣሎኒ፣ ኣሎኒ ውሬት፣ ኣሎኒ፣ ኣሎኒ ምኽንያት፣ ኣሎኒ፣ ኣሎኒ ውሬት፣ ኣሎኒ። ዘሚሮም ኢለ ኣይዝምርን፣ ብልማድ ኣይኮንኩን ዘመስግን ኣነ። ዘሚሮም ኢለ ኣይዝምርን፣ ብልማድ ኣይኮንኩን ዘመስግን ኣነ። ከም ዘይተገብረሉ ስቕ ኣይብልን፣ ተገይሩለይ እሞ እዝምር። ከም ዘይተገብረሉ ስቕ ኣይብልን፣ ተገይሩለይ እሞ እዝምር። ከም ዘይተገብረሉ ስቕ ኣይብልን፣ ተገይሩለይ እሞ እዝምር። ሃሌሉያ። ኦ ሃሌሉያ። እግዚኣብሔር ዓብዪ እዩ። ሃሌሉያ። እግዚኣብሔር ሰናይ እዩ። ሃሌሉያ። ኦ ሃሌሉያ። ገና ክንዝምረልካ ኢና። ሃሌሉያ። ዕድሜና ምሉእ ክንዝምረልካ ኢና። ሃሌሉያ። ኢየሱስ። ኦ ሃሌሉያ። ኣለዎ ብዙሕ በረኸት። ከይተፈጸመ ሕልሙ ነይመውት ዝወርሶ ኣለዎ ብዙሕ በረኸት። ኣሎኒ ምኽንያት ኣሎኒ። እስኪ ብጭብጨባ ብዕልልታ ነዚ ጎይታ እዚ ሃሌሉያ። ኣሎኒ ምኽንያት ኣሎኒ፣ ኣሎኒ ውሬት ኣሎኒ። ዘሚሮም ኢለ ኣይዝምርን፣ ብልማድ ኣይኮንኩን ዘመስግን ኣነ። ዘሚሮም ኢለ ኣይዝምርን፣ ብልማድ ኣይኮንኩን ዘመስግን ኣነ። ከም ዘይተገብረሉ ስቕ ኣይብልን፣ ተገይሩለይ እሞ እዝምር። ከም ዘይተገብረሉ ስቕ ኣይብልን፣ ተገይሩለይ እሞ እዝምር። ሃሌሉያ። ከም ዘይተገብረሉ ስቕ ኣይብልን፣ ተገይሩለይ እሞ እዝምር። ሃሌሉያ። ኢየሱስ። ንምርኣዩ ደስ ዘብል ንጉስ ናይ ነገስታት ኢየሱስ፣ ዘብርግ ትርኢት ዘለዎ ኣኽብርዎ፣ ወድስዎ፣ ንስሙ ኣዕብይዎ፣ ኣምልኽዎ፣ ወድስዎ፣ ንስሙ ኣዕብይዎ። ንምርኣዩ ደስ ዘብል ንጉስ ናይ ነገስታት ኢየሱስ፣ ዘብርግ ትርኢት ዘለዎ ኣኽብርዎ፣ ወድስዎ፣ ንስሙ ኣዕብይዎ፣ ኣምልኽዎ፣ ወድስዎ፣ ንስሙ ኣዕብይዎ። ንምርኣዩ ደስ ዘብል ንጉስ ናይ ነገስታት ኢየሱስ፣ ዘብርግ ትርኢት ዘለዎ ኣኽብርዎ፣ ወድስዎ፣ ንስሙ ኣዕብይዎ፣ ኣምልኽዎ፣ ወድስዎ፣ ንስሙ ኣዕብይዎ። እንታይ ክብል ኣምላኽ፣ እንታይ ክብል፣ እንታይ ክብል ኢየሱስ፣ እንታይ ክብል፣ እንታይ ክብል ኣምላኽ፣ እንታይ ክብል፣ እንታይ ክብል ኢየሱስ፣ እንታይ ክብል። ክበር ከይበልኩኻ ክቡር ኢኻ፣ ንገስ ከይበልኩኻ ንጉስ ኢኻ፣ ዝወሃብ ከይህበካ ትህብ እምበር ኣይትዋሃብን ኢኻ። ብምንታይ ክገልጾ ትውዕለትካ፣ እነኹ እዝምር ኣብ ቅድሜኻ። ብምንታይ ክገልጾ ትውዕለትካ፣ እነኹ እዝምር ኣብ ቅድሜኻ። ብምንታይ ክገልጾ ትውዕለትካ፣ እነኹ እዝምር ኣብ ቅድሜኻ። እንታይ ክብል ኣምላኽ፣ እንታይ ክብል፣ እንታይ ክብል ኢየሱስ፣ እንታይ ክብል፣ እንታይ ክብል ኣምላኽ፣ እንታይ ክብል፣ እንታይ ክብል ኢየሱስ፣ እንታይ ክብል። ክበር ከይበልኩኻ ክቡር ኢኻ፣ ንገስ ከይበልኩኻ ንጉስ ኢኻ፣ ዝወሃብ ከይህበካ ትህብ እምበር ኣይትዋሃብን ኢኻ። ብምንታይ ክገልጾ ትውዕለትካ፣ እነኹ እዝምር ኣብ ቅድሜኻ። ብምንታይ ክገልጾ ትውዕለትካ፣ እነኹ እዝምር ኣብ ቅድሜኻ። ሃሌሉያ። ኦ፣ ሃሌሉያ። ሃሌሉያ ኢየሱስ፣ ስምካ ይባረክ ኢየሱስ። ውዕለትካ ኣብ ህይወትና ብዙሕ እዩ። ሃሌሉያ፣ ሰናይነትካ ኣብ ህይወትና ብዙሕ እዩ። ሃሌሉያ ኢየሱስ፣ ስምካ ይባረክ ጎይታ። ከማኻ ዝበለ የለን ዘፍቅር፣ ከማኻ ዝበለ ዝድንግጽ የለን። ሃሌሉያ። ኣዚኻ ዓቢ ኢኻ፣ ኦሆ፣ ሞት መወዳድርቲ ዘይብልካ የሱስ። ስልጣን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጎይታ። ኣዚኻ ዓቢ ኢኻ፣ ኦሆ፣ መወዳድርቲ ዘይብልካ የሱስ። ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጎይታ። ኣዚኻ ዓቢ ኢኻ፣ ኦሆ፣ መወዳድርቲ ዘይብልካ የሱስ። ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጎይታ። ኣዚኻ ዓቢ ኢኻ፣ ኦሆ፣ መወዳድርቲ ዘይብልካ የሱስ። ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጎይታ። ሃሌሉያ የሱስ፣ ስምካ ይባረኽ። ሃሌሉያ፣ ተባረኽ የሱስ። ዓቢ ኢኻ እግዚኣብሔር። ሃሌሉያ። ነምልኸካ ኣምላኽ ዓቢ ኢኻ። ሃሌሉያ። መወዳድርቲ ዘይብልካ እግዚኣብሔር። ሃሌሉያ። ተመሳሳሊ ዘይብልካ የሱስ። ሃሌሉያ። ዓቢ ኢኻ እግዚኣብሔር በልዎ። ሃሌሉያ። ኣብ ህይወተይ ዓቢ ኢኻ። ሃሌሉያ። ኣብ መነባብሮይ ዓቢ ኢኻ እግዚኣብሔር። ኣብ ኣገልግሎተይ ዓቢ ኢኻ እግዚኣብሔር። ሃሌሉያ። ሃሌሉያ። መወዳድርቲ የብልካን የሱስ። ዓቢ ኣምላኽ ኢኻ። ሃሌሉያ። ኦ ሃሌሉያ የሱስ። ሃሌሉያ። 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 ምስ መን እሞ ዘወዳድረካ? ምስ መን እሞ ዘመሳስለካ? እረ ንስኻሲ ዓቢ ኣምላኽ ኢኻ፣ እረ ንስኻሲ ስልጡን ጎይታ ኢኻ፣ እረ ንስኻሲ ዓቢ ኣምላኽ ኢኻ፣ እረ ንስኻሲ ስልጡን ጎይታ ኢኻ። የሱስ ዓቢ ኢኻ እግዚኣብሔር። ሃሌሉያ። መወዳድርቲ ዘይብልካ እግዚኣብሔር። ሃሌሉያ። ተመሳሳሊ ዘይብልካ እግዚኣብሔር። ሃሌሉያ። ሕጂ እውን ነኽብረካ ኣለና ጎይታ። ኩሉ ጉባኤና ንስኻ ክበረሉ። እግዚኣብሔር ሆይ፣ ብነገር ኩሉ ንስኻ ክበር። በቲ ዝግበር ዘበለ ኩሉ ንስኻ ቀድም። ሃሌሉያ። ክብሪ ንኣኻ ይኹን የሱስ። እስከ ነዚ ጎይታ እዚ ብዕልልታን ብጣቕዒትን ኣኽብሮ። ሃሌሉያ። ሃሌሉያ። ስለ ዝጸናሓና ኣምልኾ እግዚኣብሔር ዝተመስገነ ይኹን። ሕጂ ድማ ርእስና ድንን ኣቢልና ስለ እታ ተወለድናላ ሃገርን ስለቶም ኣብኡ ዘለዉ ኣሕዋትናን ክንጽሊ ኢና። ሃሌሉያ። ኣቦ፣ ነመስግነካ ኣለና። ኣቦ፣ ከምዚ ዝበለ ዕድል ስለ ዝሃብካና ንባርኸካ ኣለና። የሱስ፣ ንስኻ እሙን ኣምላኽ ኢኻ እሞ ተመስገን። ሃሌሉያ። ተመስገን። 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 ኣሕዋተይ፣ ዓቢ ጾር እዩ ዘለና ኣሕዋተይ። ጎይታ፣ ስለ እታ ተወለድናላ ሃገር ንልምነካ ኣለና። ኣቦ፣ ሰላማ ብዙሕ ክኸውን ንልምነካ ኣለና። ኣቦ፣ በረኸታ ብዙሕ ክኸውን ንልምነካ ኣለና። መንፈስ ቅዱስ፣ እስኻ መሬታ፣ ዶባታ ክትባርኽ ንልምነካ ኣለና። ኣቦ፣ ኣብኡ ዘለዉ ኩሎም ኣህዛብ እግዚኣብሔር ኣቦ ክትባርኽ እግዚኣብሔር ናባኻ ነቕርቦም ኣለና። መንፈስ ቅዱስ፣ መንእሰያትካ ናባኻ ነቕርቦም ኣለና። ሃሌሉያ። ኣሕዋተይ፣ ስለ መንእሰያት፣ ስለ ኣሕዋትና፣ ስለ ተደርብዮም ዘለዉ፣ ኣብ ኩሉ በረኻታት ተደርብዮም ዘለዉ፣ ኣብዚ ዓዲ ንርእሲኡ ተደርብዮም ዘለዉ ኣሕዋትና ጎይታ ዘይረኸቡ ዘለዉ ንዕኦም እንዳዘከርና እስከ ንጸሊ ኣሕዋተይ። ሃሌሉያ። እግዚኣብሔር ኣቦ ናባኻ ነቕርቦም ኣለና። መንፈስ ቅዱስ ዓለም ስሒባቶም ዘላ፣ ስጋ ስሒብዎም ዘሎ እግዚኣብሔር ናባኻ ነጥብቖም ኣለና። እግዚኣብሔር ሰይጣን እግዚኣብሔር ሒዝዎም ዘሎ ናባኻ ነቕርቦም ኣለና። መንፈስ ቅዱስ ዝዝክሩላ ንዓኻ መዓልቲ ክትኮነሎም እግዚኣብሔር ንልምነካ ኣለና። መንፈስ ቅዱስ ናባኻ ነቕርቦም ኣለና። ሃሌሉያ። ኣሕዋተይ፣ ኣነስ ብዙሓት ከማይ መንእሰያት እየ ክርኢ ዝውዕል። ብዙሓት መንእሰያት ከማይ ተደርብዮም እየ ክርኢ ዝውዕል። ሕጂ ስሊኦም ድማ ንጸሊ ኣሕዋተይ፣ ስሊኦም ንጸሊ። እዛ ሃገር እዚኣ ብበረኸት ክትምላእ ኣቦ። እግዚኣብሔር ኣቦ ህዝብኻ ዎ እግዚኣብሔር ንቓልካ ዝትንስኡ ክኾኑ፣ ሪቫይቫል ክኸውን እግዚኣብሔር ኣብ ዓድና ምትንሳእ ክኸውን፣ መንእሰያት ተተሲኦምሲ እግዚኣብሔር ምትንሳእ እዩ ዝኸውን እሞ ምትንሳእ ክኸውን። ኣቦ ናተይ ናባኻ ንቐርብ ኣለና። እግዚኣብሔር ኣቦ ንኹሎም ኣሕዋትና ሒዝና እግዚኣብሔር ኣቦ ምስ ነብስና ናባኻ ንቐርብ ኣለና። እግዚኣብሔር ኣቦ ግዜ ንስሓ ግዜ በረኸት ክኾነልና መንፈስ ቅዱስ ናባኻ ንጸብቕ ኣለና። ሃሌሉያ። ሰማይ ዙፋንካ ምድሪ ድማ መርገጽ እግርኻ ዝኾነ ኣቦና ንባርኸካ ኣለና። መንፈስ ቅዱስ እስኻ እሙን ስለ ዝኾንካ ስለ ሃገርና ንባርኸካ ኣለና። ኣቦየ ኣብ ኣሕዋተይ ኣብ ኩሎም እግዚኣብሔር ኣቦ ተደርብዮም ዘለዉ እስኻ ኢድካ ስለ ትሰድድ ንባርኸካ ኣለና። መንፈስ ቅዱስ እስኻ እሙን ኣምላኽ ኢኻ። ብቓልካ ስለ ተንጀርብበና እግዚኣብሔር ናባኻ ንጸብቕ ኣለና። ኤርትራ እግዚኣብሔር ኣቦ ናይ ወንጌል ሃገር ስለ ትገብራ ንባርኸካ ኣለና። ኣቦ ናይ ወንጌል ሃገር ናይ ቃልካ ሃገር ስለ ትገብራ እግዚኣብሔር ንባርኸካ ኣለና። እግዚኣብሔር ንዓና እውን ንደቅኻ እግዚኣብሔር ኣብ ቤትካ ዘለና ብቓልካ ክትመልኣና መንፈስ ቅዱስ ብቓልካ መሊእካ ንኻልኦት ንበረኸት ንኸውን ክትገብረና እግዚኣብሔር ንልምነካ ኣለና። መንፈስ ቅዱስ ኩሉ ነገርና እስኻ ተረከቦ። ናይ ሎሚ ምሸት ፕሮግራምና እግዚኣብሔር ኣቦ እስኻ ተረከቦ። ስለ ዝጸናሓና ኣምልኾ ንባርኸካ ኣለና መንፈስ ቅዱስ። ስለ ዝጸናሓና ጸሎት እግዚኣብሔር ኣቦ ንባርኸካ ኣለና። ሕጂ ድማ ነቲ ዝመጽእ ኩሉ ኣገልግሎትና እስኻ ተረከቦ። ስለ ተፍቅሮ ወድኻ የሱስ ክርስቶስ ስም ኣሜን። ኣሜን። ከመይ ቀኒኹም? ከመይ ቀኒኹም? እግዚኣብሔር ዝተመስገነ ይኹን። ቅድሚ ናብ ካልእ ክስታይ ምኻደይ፣ ፕሮግራማት ምልላይ ምኻደይ፣ ሓደሽቲ ኣጋይሽ እንድሕር ኣለኹምና ኾንኩም ክንላለየኩም ሽምኩም ክትነግሩና ዌልካም ንብለኩም፣ ዓዲ ነርእየኩም ማለት። ሓደሽቲ እንድሕር ኣለኹም ኮንኩም ሽምኩም ንገሩና። ኦኬ፣ የለን? እሺ፣ እምበኣር እቲ መደባት ዘሎ ከምቲ ዘለዎ እዩ ዘሎ። ሰንበት ሰለስተ ፕሮግራም ኣለና። ንግሆ ሰዓት 9 ዝጅምር ኣሎ። ሰዓት 11ን ፈረቓን ዝጅምር ድማ ካልኣይ እብረ ኣለና። ሰዓት 5 ድማ ከምዚ ናይ መንእሰያት፣ ከምዚ ሕጂ ንሪኦ ዘለና ፕሮግራም ኣለና። ቀዳም ሰዓት 5 ጸሎት ኣሎ። ናይ ጸሎትን ናይ ቃል ኣምላኽን ፕሮግራም ኣሎ። ሶኒን ሓሙስን ድማ ናይ ዙም ጸሎትን፣ ሰሉስን ሓሙስን፣ ሶሪ፣ ሰሉስን ሓሙስን ድማ ናይ ዙም ጸሎት ኣሎ። ኣብኡ ንሕበር። ረቡዕ ብወንጌል ዝምስክሩን ዝጽልዩን ኣሕዋት ኣለዉ። ምስኦም ድማ ወጺና ከምዚ ክንጽልዮ ዝጸናሕና ብዙሓት፣ ብዙሓት፣ ብዙሓት መንእሰያት ኣለዉ። ኣብ ኩሉ ወገናት ተዝበሃል ተደርብዮም ዘለዉ። ሕጂ ንዕኦም ድማ ቃል ኣምላኽ ንምብጻሕ ምስቶም ናይ ረቡዕ ዘለዉ እንዳጸለና ከይድና ቃል ኣምላኽ ንንገሮም። ብዝተፈለየ ድማ ናይ ሶኒ ፕሮግራም ናይ መንእሰያት ድማ ኣለና። ናይ ጸሎትን ናይ ቃል ኣምላኽን ፕሮግራም ኣለና። ኣብኡ ድማ ንሕበር። ሎማዓንቲ ፍልይ ዝበለት ሓበሬታ ዘላትና ንዝመጽእ ዘሎ ቀዳም ሰንበት ሶኒ ናይ ጾምን ጸሎትን ፕሮግራም ስለ ዘለና፣ ሶ ቀዳም ሰዓት 4 ኢና ንመጽእ መንእሰያት። ኩላትና ብጸሎት ጌርና ድማ ንጅምር። እነን ሰንበት ከኣ መሊስና ሰዓት 4 መጺና ብጸሎት ጀሚርና ንቕጽል ማለት እዩ። ጎይታ ባርኽኩም። ካልእ ድማኒ፣ ነቶም ኣብዚ ዘይመጹ ዘለዉ ኣሕዋትና ዝጠፍኡ እንዳደወልና፣ ከመይ ቀኒኹም፣ ደሓን ዲኹም እንዳበልና ዳሃዮም ንግበር፣ ንሕተቶም እንታይ እዮም ኮይኖም። እሺ፣ ስለዚ ዝዋጻእ ሞባእ ድማ ንጸሊ። ኣቦ እግዚኣብሔር ንባርኸካ ኣለና። እግዚኣብሔር ኣቦ፣ ስለዚ ዝዋጻእ ሞባእ እግዚኣብሔር ንልምነካ ኣለና። ሕጂ ድማ ንወንጌል ንቃል ኣምላኽን ክገድፎ እየ ዝብል። የሱስ ጎይታ እዩ። ኣብዛ ምስምንቲ ክትነግረና ዝጸንሐት ብዛዕባ እዛ ጾም ጸሎትን ንዓና ጥራሕ እያ ማለት እዩ። እንታይ ክንገብር ኢና? 5 ምሽ ናይ ቸርች ፕሮግራም ዝጅመር፣ ንሕና ግን ኣቐዲምና ሰዓት 4 ክንመጽእ ኢና። ሓንቲ ሰዓት ናይ በይንና ጸሊና፣ ሽዑ ምስ ናይ ቸርች ዘሎ መደባት ክስታይ ንገብር ማለት ኢና። እታ ቀዳም ሰንበት ከኣ ሰዓት 4 እቶም ንኽእል ንመጽእ ምሽ ጸሊና ምስታ ናይ ቸርች እንታይ ንገብር ንውስኽ። እታ ናይ ሶኒ ግን ኣብ ቦታ እያ ዘላ፣ ከምታ ዘላታ ማለት እያ። ናትና እዩ ማለት እዩ። ሕጂ ዋጋ ከፊልኩም እንታይ ግበሩ? ጽኡ ማለት እዩ። የሱስ ጎይታ እዩ። ሕጂ ናብ ትምህርቲ ቅድሚ ምኸድና ንእሽተይ ስለ ቃል ኣምላክ ክንጽሊ ኢና። ሓሳብ ናይቲ ቃል፣ በቃ መንፈስ ናይቲ ቃል ክርድኣና፣ በቃ እግዚኣብሔር ክረድኣና ክንጽሊ ኢና። በቃ ወዱስ እንተፈትዩ፣ በቃ እሱ እንተፈትዩ እንታይ ዝገብር፣ ሓሳብ ናይቲ መንፈስ ዝርድኣና፣ ከምቲ ንሱ ዝደልዮ እንታይ ንገብር ይርድኣና። ሕጂ ከምኡ ክንብሎ ኢና። በቃ መንፈስ ናይቲ ቃል ክርድኣና ክንብሎ ኢና። ተዘይተረድኣካ ወላ ሓደ በቃ፣ ምክንያቱስ ክነደና ኣለዎ፣ ክኣትው ኣለዎ፣ ክወሃሃድ ተኾይኑ እንታይ ክኾን ኣለዎ? እቲ መንፈስ ክርድኣና ኣለዎ። በቃ ንእግዚኣብሔር መንፈስ ናይዚ ቃል ክርድኣና፣ ክጠቕመና መታን ክንብሎ ኢና። በቃ ስጋንን ደምን ወላ ሓደ እንታይ ክገብሮ ኣይክእልን እዩ፣ ክፈልጦ ኣይክእልን እዩ። እግዚኣብሔር ጎይታ ሰራዊት ንጽበይ ኣለና፣ ክኽፈተልና፣ ክርድኣና፣ በቃ ርድኣና ንብል ኣለና። ብሩኽ ዝኾንካ እግዚኣብሔር ኣምላኽ የመስግነካ ኣለኹ። ኣብ ቅድሜኻ ከምዚ ኢልና ጠጠው ኢልና በቃ ቃል ኣምላኽ ክንሰምዕ ስለ ዝፈተኻ ብሽም የሱስ ንባርኸካ ኣለና። እግዚኣብሔር ስለዚ ደገ እዚ ተባረኽ ንብለካ ኣለና። ንዘይረኸቡኻ ብኹሉ ነገር ክትረድኦም ብሽም የሱስ ንጽሊ ኣለና። ኣብ ቃልካ ዘሎ ሓርነት ኣሎ፣ ኣብ ቃልካ ምፍዋስ ኣሎ፣ ኣብ ቃልካ ምውጻእ ኣሎ እሞ በቃ ናይዚ ተኻፈልቲ ስለ ዝገበርካና ንባርኸካ ኣለና። ሕጂ እውን እግዚኣብሔር በቃ ዝተረፈ ግዜና ኩሉ ነገር ንስኻ ተረከቦ ብሽም የሱስ ኣሜን። የሱስ ጎይታ እዩ። ሞር ክመሃር እንዲና ቀኒና፣ ኣብ ትምህርቲ እንዲና ቀኒና፣ ክልተ ሰሙን ሙሉእ ክንመሃር ቀኒና። ምን ቅድም ፓስተር ምህረና ነይሩ፣ ካብኡ ፓስተር ተመስገን መጺኡ፣ ዳሕራይ ከኣ ናይ ኣገልግሎት ክንመሃር ምጀመርና። በቃ ኣነስ በቃ ክስታይ ኮይነ ንነብሰይስ እንዳረኣኽዋ ክኸይድ ጀሚረ። ኣብ ገለ ሲር፣ ምክንያቱ ቃል ኣምላኽ መስትያ ስለ ዝኾነስ እንታይ ይገብረካ? ጽቡቅ ገይሩ የርእየካ ማለት እዩ፣ ባህሪኡ ማለት እዩ። ከምዚ ገይሩ ከረድኣና ምጀምር፣ ወይ እዚ ቃል እዚ በቃ ሎሚ እንታይ ክኸውን ኣለዎ? ስጋ ክለብስ ኣለዎ። ዋው ኢሉ እንታይ ይገብርን እዩ? ኣይሓልፍን። ክንደይ መዓልቲ እንታይ ጌርና ሓሊፍና ኢና መሲልኩም? ዋው ገለ ኢልና ንድነቕ እሞ ውጽእ ምስ በልና ግን እንታይ ይኸውን? ኣይፈርይን። ክንደይ መዓልቲ ተደኒቕና ኣለና ምሽ? ንምንታይ ደኣ ኣባና ዘይሰርሕ? ምኽንያቱ ሓደ ስቴፕ ኣይከድናን። ኩላ ግዜ ከምኡ ኣታ እግዚኣብሔር ይብሎ ነይሩ። በቃ ሕጂ ከኣ እዚ ቃል እዚ ከምኡ ክሓልፍ ማለት እዩ? ኔቨር፣ ኣይሓልፍን እዩ። ሽዑ በቃ ምኽንያቱ እግዚኣብሔር ሽዑ እቲ ንዓይ ክምህረኒ ዝቐነየ ኣነ ከኣ ክስታይ ክገብሮ ማለት ብሓንሳብ ኮይንና እንታይ ንገብሮ? ንመሃሮ። ምኽንያቱ ኢንፑት ተረኺቡ እንድዩ፣ ኢንፑት ኢና ክንመሃር ቀኒና ማለት እዩ። ምሽ ኢንፑት ተረኺቡ ኣውትፑት ከኣ ግድን እዩ ሪዛልት ዘሎ ምሽ። ሓደ ነገር ኣብ ማሽን እንተ ኣትዩ እንታይ ክኸውን እዩ ዘለዎ? ሪዛልት ከኣ በዚ እንታይ ትገብሮ ኢኻ? ትጽበዮ ኢኻ። ንሕና ከኣ እዚ ከኣ ክንኣትዎ ዝጸንሐስ እንታይ ክኸውን ኣለዎ በዚ ማለት እዩ? ሪዛልት ዝበሃል ነገር ክመጽእ ኣለዎ። ክመጽእ እንተኾይኑ ግን ዝሓልፎ ስቴባት ወይ ፕሮሰሳት እንታይ ኣሎ? ኣሎ ማለት እዩ። ጥር ኢልካ ኣይብጻሕን እዩ። ካብ ኩሉ ናይ ትምህርቲ ናይ ፓስተር ተመስገን ሞር ደስ ዝበለትኒ ኤሊቬተር የለን ኣብ ክርስትና ምስ በለ በቃ ጠጠው ኢለ በቃ። ምክንያቱ ኣብ ታሕቲ ኮንካስ ፕረስ ምስ ገበርካስ 20 ገለ ኣይትኸይድን ኢኻ። ከምኡ ዝበሃል የለን ኣብ ክርስትና። ስቴፕ ባይ ስቴፕ ባይ ስቴፕ ኢኻ። ከምኡ እንተዝኾን የለን እሞ። ሕጂ እሶም ዝሓለፍዎ፣ ንሱ ዝሓለፎ፣ ናይ ባይብል ዝሓለፎ እንዳገበረ ብደንቢ እንታይ ይገብረና ነይሩ ማለት እዩ? የረድኣና ነይሩ። ንሕና ኸኣ እቲ ንሱ ዝነግረና ነበረ መጽሓፍ ቅዱስ ሰባት ክንበጽሖም እንተኾይና እቲ ንሶም ዝኸድዎ እንታይ ክንገብር ኢና ማለት ኢና? ክንከይድ ኢና። ሕጂ ንገብሮ ነገር ማለት ከምቲ ንኣይ እግዚኣብሔር ዘረድኣኒ ጌርና ክንሪኦ ኢና ማለት እዩ። መበገሲ ጥቕሰይ ማቴዎስ 13። ኣርእስቲ ናይቲ ትምህርቲ እንታይ እዩ? ጽቡቕ ምድሪ። ኣብ ማቴዎስ 13 እንታይ ይብል? ኣብ ቃል ሽግር ከም ዘየለ ርኢና ኢና። እቲ ቃልሲ እንታይ ይገብር? ኣብ መገዲ ይወድቕ ኢልዎ ምሽ? እቲ ሓደ ኸዓ ኣብ ከውሒ ይወድቕ፣ እቲ ሳልሳይ ከዓ ኣብ እሾኽ ዘለዎ ይወድቕ፣ እቲ ራብዓይ ከዓ ኣብቲ ጽቡቕ ምድሪ እንታይ ይገብር? ይወድቕ። ሕጂ ንሕና ሽዑ ኩሎም እንታይ ይኾኑ? ወዲቖም እዮም። ኣብቲ ቃል ሽግር የለን፣ ኣብቲ ሰባኺ ሽግር የለን። ኣብቲ ሰባት ግን እንታይ ይሰኣን ኣሎ መሲልኩም? ፍረ ዝበሃል ይሰኣን ኣሎ። ሕጂ እቲ ህይወትና ልብና ኢና ቸክ እንዳገበርና ክንከይድ። ኣነ ከውሒ ድዩ ዘሎ? ሳምቲንግ ምስ ኮትኩ ሓደ መዓልቲ እንታይ ገብረኒ ኣሎ ማለት እዩ? ሕነቕ ኣቢሉ ከትርፈኒ እዩ። ኣብ ከውሒ ተተዘሪእኻ ኸ እንታይ እዩ? ቁሩብ ምስ ከትካ ሱር እንታይ ይኸውን እዩ? ይሓርር። ኣብ መገዲ ኸዓ ኣዕዋፍ ይበልዖ ኢልና። እታ ጽቡቕ ምድሪ ግን እሳ ጽብቕቲ ስለ ዝኾነት እንታይ መጀመርታ ፍርያ መሲልኩም ብሩኻት? 100። ምሽ ንሕና ብ30 ንጅምር ኢና፣ ብ30 ኣይኮነን ጅምር፣ 100 እያ መጀመርታ ፍርያ። ካብኡ 60፣ ካብኡ 100። ሕጂ 60፣ ኖ፣ ኖ፣ 100፣ 60፣ 30 እንዳበለ እዩ ዝኸይድ። ስለምንታይ ከምዚ ዘይኮነ ኣብ ህይወተይ? ስለምንታይ ፍረ ዘይኮነ ተኢልና ልብና ከምዚኣ ልቢ ስለ ዘይኮነት እያ። ምክንያቱ ልክዕ ሕማምካ ምስ ፈለጥካ እንታይ ክትከውን ኢኻ ትደሊ መሲልካ? ፈውስኻ ኢኻ ትረክብ። ሕጂ እዚ ቃል እዚ ሰሚዐዮ ኣለኹ። ብሓንሳብ ኮይናሲ ክንደይ መዓልቲ፣ ክልተ ሰሙን ሞስት ተማሂርና ኣለና ምሽ? ሕጂ ክንሪኦ ኢና። ገሊኡ ትምህርቲ ረሲዕኩሞ ዶ? ምሽ? ከምቲ ሽዑ ው ገለ ዘበለኩም ኣሎ ዶ ስጋብ ሕጂ? የለን፣ ናተይ ከምዚ ናተይ ተኾይኑ የለን ማለት እዩ። ምክንያቱ እንታይ ይኸውን እዩ? ምስ ሰማዕካዮ ብድሕሪኡ ትኸዶ ስቴፕ ኣሎ። ኩላ ግዜ ቃል ኣምላክ ክንስበኽ ከለና እንታይ ንብል ኢና? ው ከመይ ድዩ ነይሩ? ው ኣነ ብኸምዚ ኣይርድኣን እየ ነይረ። ወይ ግን እቲ ሪዛልትኻ ከምኡ ዘይኮነ ከምቲ ዘይተረዳእካዮ። ሓንቲ ነገር እንታይ ጌርና ኣለና? ሚስ ጌርና ኣለና። ሕጂ ባህሪ ናይታ ጽብቕቲ ምድሪ ክንርኢ እንዲና፣ ከመይ ጌርና ኸዓ ከምኡ ልቢ ህልወና ክንርኢ ኢና ብሓንሳብ ኮይና ማለት እዩ። እታ ምድሪ ባህሪያ እንታይ እያ? ተፍሪ እያ። ከይንርስዖ። ተፍሪ እያ። ክንደይ እያ ትጅምር? 100 እያ ትጅምር። 100፣ 60፣ 30 እንዳበለት ትኸይድ። ባህሪ ናይታ ምድሪ። ሕጂ እታ ባህሪ ከምኡ ተኾይና፣ እግዚኣብሔር ከዓ ሓደ ካብ ምድሪ፣ ኣብ ምድሪ ባህ ዝብሎ ማለት እዩ፣ ብህዝቢ ደስ ዝብሎ፣ ብምፍራይ እንታይ ይገብር እዩ? ዝሕጎስ ኣምላኽ እዩ። ኣባይ እንተጸናዕኩም እንታይ ኢልና? ፍረ ክትፈርዩ ኢኹም። በዚ መገዲ ተኸይድኩም ከዓ ዘይተፍርዩ ክትኮኑ እንታይ ይገብረኩም እየ? ኣይሓድገኩም እየ። እግዚኣብሔር ብባህሪኡ ናይ ምፍራይ ኣምላኽ እዩ ማለት እዩ። ወላ የሱስ ክርስቶስ ኣብ ምድሪ ምስ መጸ እንታይ ገይሩ? ሞይቱሲ፣ እታ ፍረ ስርናይስ ሞይታ እያ ንዓና እንታይ ገይራትና መሲልኩም? ኣፍርያትና ማለት እዩ። ፍረ ሪዛልት ኣሎ። ኩላ ግዜ ፍረ ዝበሃል ብጣዕሚ ኢና ክንኣምን። መወዳእታ ሓደ ሰብሲ ከይዱ ከይዱስ እንታይ ፊኒሽኑ ኢኻ ትብሎ? ምሽ? መወዳእታ ኩላ ግዜ እንታይ ክንገብር ኣለና? ከነድህብ ኣለና። እዚስ ከምዚ ኢለ ከይድ ኣለኹ ምሽ? መወዳእታይ ወይ ናተይ ደስቲኒስ እንታይ እዩ ዝኸውን ዘሎ? ክፈሪ ድየ ዋላስ ክድነቕ ጥራሕ ድየ? ዋላ ኣብ ዝኾነ ህይወትና ዋላ ስጋዊ ነገር ክንሪኦ ከለናስ እንታይ እቲ ፐርፐስ? እንታይ እቲ መወዳእትኡ? ምሽ ሓደ ሓደ ግዜስ መወዳእትኡ ክትረኽቦ ከማንሲ በቃ ምሽ ቀልጢፍካ ኣብ መወዳእታ ዋላ ሙቪ ክንርኢ ከለናስ ቀልጢፍና እታ መወዳእታስ ክስታይ ክንገብራ ንደሊ ምሽ? መወዳእታ ብጣዕሚ እዩ ዘገድስ። ሕጂ ኸዓ ናይዚ ትምህርቲ ኸዓስ እንታይ መወዳእትኡ? ምሽ ከም ኣገልገልቲ ናይ ኣገልገልቲ ክንመሃር ቀኒና። ምሽ ናይ መንእሰያት ክንመሃር ቀኒና። ቅድሚኻ ፓስተር ከዓ ጽቡቅ ገይሩ ይምህረና ነይሩ። መጽሓፍ ፊልም ንመሃራ ነይርናሽ እንታይ ኣብ ህይወትና እንታይ ስጉምቲ ወሲድና? ሕጂ ንነብስና ኢና። እታ ቃልሲ ተምጽኦ ምሽ ኣነ ንነብሰይሲ በዚ ክትልካዕ ኮላስ እንታይ ሓሊፋ? ሕጂ ናብቲ ባህሪ ክንከይድና። ዮሃንስ 15 እንታይ ድብል መሲልኩም? ኣባይ እንተጸናዕኩም ፍረ ክትፈርዩ ኢኹም ይብለና መጽሓፍ ቅዱስ። ምሽ ምፍራይ ማለት ሓደ ናይ እግዚኣብሔር ፓርቲ እዩ ማለት እዩ። እግዚኣብሔር ኣብ ምድሪ ሓደ ካብ ዘሐጉሶ እንታይ እዩ? ምፍራይ ዝበሃል ብጣዕሚ እዩ ዘሐጉሶ። እታ ኦም በለስ ከኣ እንታይ ድዩ ኮይኑ ረጊምዋ? ስለ ዘይለምዐት ኣይኮነት፣ ስለ ዘይፈረየት እያ። ሕጂ ምፍራይ ዝበሃል ዋላ ኣብ ምድሪ ንምድሪ ክባርኻ ከሎ ኣነ ይሪኦ ነይረ። መጀመርታ ዘፍጥረት ክንሪኦ ከለና ፍረይ ኢሉ በቃ ብምፍራይ እንታይ ገይሩ ማለት እዩ? ባሪኹ። ናይ ፍረ ኣምላኽ እዩ በቃ እቲ ነምልኾ ኣምላኽ። ካብ ህዝቡ ከዓ ፍረ ዝጽበይ ኣምላኽ እዩ። ከምዚ ኖርማል ክንከውን በቃ ፕሮግረስ ዘሎ ዕብየት ዘለዎ ገለ ክንከውን ብጣዕሚ እዩ ደስ ዝብሎ እግዚኣብሔር። ንሕና ኸዓ እዚ ዓይነት ድልየት እዚ ዓይነት ጽምኣት ኣባና እንታይ ክኾን ኣሎ? ክህልው ኣሎ ማለት እዩ። ሉቃስ 15፣ ሉቃስ 2:52 እንታይ ይብል መሲልኩም? የሱስ ከዓ ኢልካ ብጥበብ ብቁመት ብጸጋ እንታይ ገበረ? ዓበየ እዩ። ንሳሙኤል ከዓ ኣብ ሳሙኤል 2:26 ከዓ እንታይ፣ ሳሙኤል እቲ ቆልዓ ኸዓ ኢልካ እናዓበየ ከይደ ኣብ ቅድሚ እግዚኣብሔርን ኣብ ቅድሚ ኤልን ፍቱው ነበረ ኢልካ። ኩላ ግዜ ፍረ ይረአ እዩ ብሩኻት። መንፈሳዊ ምግላጽ ገለገለ ኣይንረኽበሉን ኢና። ፍረ ይረአ እዩ። ትጉህ ተኾይኑ እቲ ሰብ ትሪኦ ኢኻ ትግሃቱ። ምሽ ኣብዚ ገዛ ከማንስ ንመን ሓላፍነት ንህብሲ ንፈልጥ ኢና። ምኽንያቱ ፍረ ይረአ እዩ። ምሽ ሻላ ዝኸይ ሰብ ሓንቲ ክትህቦ ኣይትኽእልን ኢኻ። ምኽንያቱ ምኽንያቱ ፍርኡ ሲ ትፈልጦ ኣለኻ። ሕጂ ንፍረ ምግላጽ ገለ ኣይንርከበሉ። ምኽንያቱ ብፍርኦም ከተለልይዎም ኢኹም ተኢልናስ በቃ ዝረአ እዩ። ኣራንሺ ተዘሪእኻስ ኣራንሺ ኢኻ ትጽበያ ብሩኻት። ለሚን ገለ ኣይትጽበይን ኢኻ ምሽ? ሕጂ ፍረ ይረአ እዩ። ሓደ ሰብ ናይ ጸሎት ሰብ ተኾይኑ ከመይ ትፈልጦ? እቲ ኢንቫይሮንመንት ጸሊ ጸሊ ይብለካ። ምኽንያቱ ፍረ ኣለዎስ። ናይ ትኪ ተኾይኑ ሰብ ስቕ ኢሉ ከምኡ የብለካ። ሕጂ ፍረ ይረአ እዩ። ኩሉ ሰብ ከኣ እንታይ ይገብሮ እዩ መሲልኩም? የርእዮ። እታ በሪኽ ዘላ ከተማስ ክትክወል ትከኣላ ድያ ኢሉካ። ንምንታይ ዶ ዘይትኽወል መሲልካ? ኣብ በረኽ ተኾይና ብርሃና ስለ ዘለዋ እያ። ሕጂ ፍረ ይረአ እዩ፣ ይቕንጠብ እዩ፣ ይብላዕ እዩ። የሱስ ከማንስ እንታይ ገይሩ? ፍረኣ እዩ ደልይዋ። ምፍራይ ዝበሃል ከም ክርስትያን ብጣዕሚ ክስታይ ክንሕዞ ኣለና። ሕጂ እንዳተምሃርናስ ኣነ 19፣ በቃ 19 ትምህርቲ ክመሃር ቀኒ በዚ ፖይንትታት እንዳገበርስ ካብዚስ እንታይ እየ ዝፈሪ እንዳበልኩ ይርእዮ ነይረ። ሕጂ ኸ እንታይ ክኸውን ህይወት? ከምቲ ዝሓለፈ ዓመታት ድዩ ክኸውን? ከምቲ ዝነበረ ኣዋርሕ ድዩ ክኸውን እቲ ትምህርቲ? ፍረ ትበሃል፣ ምፍራይ ትበሃል ብጣዕሚ ኢና ክስታይ። ካልኣይ ከዓ ፍረ ከዓ ብስጋ ይረአ እዩ። እዚ ንፈርዮ ብስጋ ይረአ እዩ። ንፈልጦም ኢና። ወላ ብስጋ ሓደ ሰብ ከመይ ዓይነት ሰብ ተኾይኑ ትፈልጦ ኢኻ፣ ትቕንጥቦ ኢኻ፣ ትርእዮ ኢኻ። ክርስቶስ ብኸምዚ እያ ትግለጽ፣ ክርስቶስ ብኸምዚ እዩ ንብል ምሽ? ሕጅስ ምስ የሱስ እንተኸይድካ ዝተኸፍአሲ ጸላይ እዩ። ንሶም ደቂሱ ከሎሲ ናይ ጸሎት ንርእዮ። ምሽ? ንርእዮ ምሽ? ሶም ከኣ እንታይ ንርእዮም ኢሎም ንድቅሱ እዩ ነይሮም። ኣብቲ ሕጂ ናይ ክልቲኦም እንታይ ይፈላለ ኣሎ? ፍረኦም እምበር ብሓንሳብ እዮም ዝውዕሉ እዚኦም። ሓደ ኤርያ ግን ክልቲኦም እንታይ ገይሮም እዮም? ተፈላልዮም እዮም። ንሕና ከኣ እዚ ቃል ኣምላኽ እዚ ስጋብ ሕጂ እንዳተምሃርና ብሓንሳብ መጺና። ኣብቲ ቃል ሽግር የለን። ኣብቲ ቃል ሽግር የለን። እቲ ዘረኣ ከኣ፣ እቲ ማለት እቲ ናይ ኣምላኽ ሰብ ከኣ ንኹላህና ብሓንቲ ማይክ ገይሩ እንታይ ክገብረና ቀኒ ማለት እዩ? ክንመሃር ቀኒና። ምሽ ክንመሃር ቀኒና፣ ከምኡ ኢና፣ ብኸምዚ ኢና ንምሃሮ ምሽ? ኣብ መንጎና ግን ምፍልላይ ይመጽእ። ናይ ገለ ልቢ በቃ ብፍጹም በቃ ዘይፈሪ። ናይ ገለ ኸኣ ንእሽተይ ይኸይድ እሞ እቲ ክስታይ ስለ ዝኾነ፣ ምስቲ ጻህያይ ስለ ዝኾነ፣ ቁሩብ ምስ ከደ ተሓኒቑ ይተርፍ። ንስእኖ እኮ ኢና። ቃል ምሽ? ናይ ገለ ኸኣ እንታይ ክትገብር ንሪኣ? ሪዛልት። ወንታይ እቲ ሽግር? እቲ ዘርኢ ኣይኮነን፣ ኣብቲ ልቢ ናይቲ ሰብ ዝበሃል። ሕጂ ኩለይ ዘ ልብናስ የፍሪ ልቢ ድዩ? ከም ዘፍሪን ዘየፍሪን እንዳረኣናዮ ክንከይድ ኢና። ሮሜ 14:18 ክንሪኣ እሞ። 14:18። ሕጂ እንታይ እንዳበለ ይነግር? ብጽድቅን ሰላምን፣ ኣብቲ 16፣ መንግስቲ ኣምላኽሲ ብመንፈስ ቅዱስን ጽድቅን ሰላምን ሓጎስን እምበር ብብልዕን መስተን ኣይኮነትን እሞ፣ ነቲ ሰናይኩም ኣይተጽርፍዎ ኢልዎም። ሕጂ ሎም ኣብ መንጎኦም ነይሩ፣ ገሊኦም ብጽድቅን ብሰላምን ዝኸዱ ነይሮም፣ ገሊኦም ከኣ ብብልዕን መስተን። ሽዑ ኣብቲ ታሕቲ እንታይ ይብል? 18፣ እቲ ኩሉ እቲ በዚ ከምዝን ንክርስቶስ ዘገልግል ንኣምላኽ ባህ የብሎ፣ ብሰብ እውን ፍቱን እዩ ኢልካ። ኩላ ግዜ ከኣ ኣገልግሎትካ ብሰብ እንታይ ግበር ይመሲልካ? ፍቱን ድዩ ኣይፍቱንን ይልካዕ እዩ። ኣምላኽ ባህ ተይልዎ ይፍተን እዩ። ምኽንያቱ ክዕዘቡኹምሲ ይመጹ እዮም እንዳተባሃልና ምሽ ይምህረና ነይሩ፣ ክትዕዘበካ መጽእ እዩ። ምኽንያቱ ንሳሙኤልሲ፣ ንሰሎሞን ሳባሲ፣ ንግስቲ ሳባስ ንሰሎሞን ክትርእዮስ ካበይ እያ መጽያ? ከምኡ እዩ። ኣብ መንጎና ከኣሲ ንተዓዛዘብ ኢና ብሩኻት። መን ብኸመይ መገዲ የገልግል? መን ብኸመይ ሞቲቭ ይኸይድ? ልክዕ እኳ ንእግዚኣብሔርን ዝሃበና እንተኾነ፣ ንሕና ኸኣ ነንሕድሕድና እንታይ ንገብር ኢና መሲልካ? ይፍተን እዩ። ኣገልግሎት ይፍተን እዩ። ህይወት ይፍተን እዩ። ሰብ ከኣ ይርእዮ እዩ ማለት እዩ። ቸክ ዝገብሮ ህይወት እዩ ዘለና። ሕጂ ናይ ርእስና ህይወት ጥራሕ ኣይኮነን ዘለና። ምኽንያቱ ንሕና ንርእስና ጥራሕ ኣይኮናን ነጽርፍ፣ ንመንግስቲ ኣምላኽ ኢና ነጽርፍ። ናሱስ ቅሉዓት ደብዳቤኹም። ቀደምሲ ክስቶ ከምዚ ገይራ እዩ ዝበሃል ነይሩ። ሕጂ ግን እቶም ጴንጠ ከምዚኦም ኮይኖም ኢና ንበሃል ዘለና። ምሽ ብጅምላ እዩ ዝኸውን ዘሎ። እስኻ ኣብ ዘለኻዮ ግን እንታይ ክኾን ኣሎ? ፍረ ዘለዎ ህይወት ክህልው ኣሎ። ከምዚ ክትከውን ከኣ ንደልዮ ኢና። ግን ካባና ነገር ሳምቲንግ እንታይ ይገብር ኣሎ መሲልኩም? ይጎድል ኣሎ። ኣብ ግብረ ሃዋርያት 4 ክንሪኦ ኮናስ ብትብዓት ኢሎሞ። ብትብዓት ጴጥሮስን ዮሃንስን ሲ ዘይተምሃሩ ጭዋታት ምዃኖም ሲ ሪኦሞ ምሽ? ግን ምስ የሱስ ከም ዝነበሩ እንታይ ገይሮሞ መሲልካ? ኣለለይዎም ኢልካ። ሕጂ እንታይ እዮም ገይሮሞ? ልክዕ ንጴጥሮስን ዮሃንስን ክሪኦም ከሎስ ንየሱስ ኣዘኻኺሮሞ፣ ኣዘኻኺሮሞ። ልክዕ ምሰሎስ፣ ምክንያቱ እሱ ብትብዓት እዩ ዝዛረብ ነይሩ። ሕጂ እንታይ ይገብር? ትብዓት እንታይ ይገብር ኣሎ? ይረኣይ ኣሎ ማለት። እቶም ሰባት እዚኦም እኮ ስጋውያን እዮም። ከምዚ ብመንፈስ ፈሊጦሞም፣ ብመንፈስ ኣለልዮሞም ገለ ኢልና ብስጋ እዮም። ምክንያቱ የሱስ ብትብዓት ይመላለስ ነይሩ። እቲ ግዜ ከማን ሓጺር ኣይኮነን። ብድሕሪኡ መንፈስ ቅዱስ ወሪዱ፣ ግብረ ሃዋርያት ምስ ርኢና ኣብ 4 ኢና ንርእዮ ዘለና። ምስ የሱስ ክርሾ እንታይ ኢሎሞም ዘይተምሃሩ ምዃኖም ገለ ብዙሕ ሪኦምሎም ማለት ግን ልክዕ ቅምጥ ኣቢሎምስ ንመን ኣሪኦሞም ብትብዓቶም ኢየሱስ ይረአ እዩ። ብሩኻት ከምዚ ዘይረአ ኣገልግሎት የለን። ሕጂ ኣገልግሎትና እግዚኣብሔር ንእግዚኣብሔር እዩ። ህይወትና ከምኡ እዩ። ህይወትና ከዓ ይረአ፣ ይቕንጠብ፣ ይፍለጥ። ከም ዝኾነ እንዳመሰልካ ክርስትና ኣይክየድን እዩ። ከምዚ በቃ ብጭካነ ገለ ክንፈልጦ ኣለና። ምክንያቱ ብጭካነ ኢና ክንመሃር ቀኒና። በቃ ህይወትና እንዳረኣና ኢና መፂና። ከም ዝመሰለካ፣ ከም ዝተሰማዓካ ክርስትና ከም ዘይክየድ ንሪኦ ኣለና። ምክንያቱስ ንየሱስ ዲኻ ተንፀባርቕ ዘለኻ? ኣብ ዘበን ሳሙኤል ክንሪኦ ከለና ሲ ደቂ ኤሊ ደቂ ምንታይ ነይሮም ኢልና? ደቂ ቢልያል ነይሮም ኢልና። ደቂ ኤሊ እዮም እኮ። ሳሙኤል እቲ ቆልዓኻ ኢልካ ኣብ ቅድሚ ኤልን ኣብ ቅድሚ እግዚኣብሔር እንታይ ይገብር ነይሩ? ክልተ ሰብ ንርኢ ኣለና ኣብ ሓደ ቦታ። እቲኦም እኮ ብዘርኦም እኮ ካብ እንዳ ለዋውያን እዮም። ካብ ለዋዊ እኮ ከምኡ ኣይትፅበይን ኢኻ። ግን ደቂ ቢልያል ክትከውን ትኽእል ኢኻ፣ ካብ ቤት እግዚኣብሔር ኮንካ ማለት እዩ። እንዳተምሃረ ኣነ ሕጂ ከምኡ እየ ርእየ። ዋታ እግዚኣብሔር ከምዚ ኣሎ ህይወት እንዳበልኩ ህይወተይ ከዓ እንዳረኣኽዎ እየ ክኸይድ ቀንየ ማለት እዩ። ኣብ ቤት ኣምላኽ ኮንካስ ወዲ ቢልያል ክትከውን ትኽእል ኢኻ። ከም ሳሙኤል ከዓ ክትከውን ትኽእል ኢኻ። ኣብቲ ቦታ ሲ ኣብቲ ሽሎ ሰለስተ ኢና ንሪኦ። በቲ ሳሙኤል መንፈሳዊ እርጋን ኣጋጢምዎ ተፀጊዑ ኣሎ። በዚ እርጋን ኣለዎ። ሳሙኤል ከዓ ቆልዓ እዩ። ክዕዘብን ክመሃር እንተኾይኑ ወይ ፅልዋ ክገብር እንተኾይኑ ካብቶም መንእሰያት እዩ ክገብር ነይሩ። ካብ መን እዮም? ካብ ደቂ ኤልን እዮም። እሶም ከዓ በቃ ዘይግባእ ገብሩ። ብጣዕሚ እዮም ናይ ሳሙኤል ርእሱ ዝኸኣለ ትምህርቲ እንዲ ሓደ መዓልቲ ክንሪኦ ኢና። ክዕዘብን ፅልዋ ክግበረሉ ነይሩ እንተዝኸውን ካብ መን ምስተምሃረ ነይሩ? ካብቶም መጥቂሱ። ምክንያቱ ቆልዓ እዩ። ቆልዓ ከዓ ካብ መን ይኽርኢ ነይሩ? ካብ ናብ ኤሊ ምጉያይ ከማን ካብ ናብ ደቂ ኤሊ ምጉያይ መሓሾ ነይሩ። ሕጂ ኣብ ቤት ኣምላኽ በይናይ መገዲ ትኸይድ ንዓኻ እየ ምርጫ ካብ ሕጂ ክንፈልጥ። ብዙሓት ከም ድላዮም ከይዶም ማለት እሱ እዩ እቲ ወይ ኣይኮነን። ኣይኮነን። ናቱ ናትካ ወይ። ሕጂ ካብ ዳን ስጋብ ቤርሸባዕ ነቢ ክኸውን ተኾነ ሳሙኤል ሲ ኣቐዲሙ ንሱ ደቂ ኤሊ ዘይከድዎ ኣካይዳ እዩ ከይዱ። መሰረቱ እንታይ ገይሩ እዩ መሲልኩም? ብሩኻት እንዳዓረየ እዩ መፂኡ። ንሕና ከዓ ከምኡ ኢና። እታ ፅብቕቲ ምድሪ ከዓ ምድራ ስለ ዘፀበቐት እያ ከምኡ ፍረ እንዳፈረየት ከይዳ። ፍረኣ ከዓ እንዳረኣናዮ ንኸይድ ኢና። ክትፈሪ ተኾንካ መጀመርታ እንታይ ኢኻ ክትከውን ዘለካ ብሩኻት? ክትደሊ ኣለካ። ሓደ ሰብ ክፈሪ እንታይ ክኸውን ኣለዎ? ክደሊ ኣለዎ። ዝደለየ ይረክብ እዩ ይብለና መፅሓፍ ቅዱስ ምሽ? ስለ ዘይደለኻ ኣይትረክብን ኢኻ። ኣነ በቃ ሳሙኤል ተማሂርናዮ፣ ዳንኤል ርኢናዮ ነርና ምሽ? ዳ ፓስተር ኣብቲ ናይ ኢሬናስ ከም መን ክትኮኑ ትደልዩ? ሽዑ መን ኣቕኒእኩም? ዘቕናእኩም ኣሎ? ተቕኒእኩም? ሓደ ምድላይ ዝበሃል ኣሎ። እንተዘይደለኻ እንታይ ትገብር ኢኻ ምስልካ? ኣይትረክብን ኢኻ። ፈርስቲ ምድላይ ዝበሃል ኣሎ። ከም መን ክትኮኑ ትደልዩ? ምክንያቱ ሞዴልና እዮም ንዓና። ምሽ ሞዴልና እዮም? ከምኦም ክትኮኑ ወይ ኣይናይ መገዲ ኣብ ቤት እግዚኣብሔር ደስ ዝብለካ ኣሎ መገዲ። በዚ እዚ መገደይ ተዝኾን ትብሎ መገዲ ኣሎ ዶ? ትቆንኣሉ መገድስ ኣሎ ድዩ? እንተዘይቀናእካ፣ እንተዘይደለኻ እንታይ ትኾነን ኢኻ መሲልካ? ኣብቲ መገዲ ኣይትኸዶን ኢኻ። ሕጂ ምድላይ ዝበሃል ነገር ብደንቢ ክንስታይ ክንገብሮ ኣለና። እንተዘይደለኻ ኣነ ህይወተይ በቃ ሎሚ ብቅድስና። ምክንያቱ ኣብዚኣ ሮሜ ክንሪኦም ከለናስ እቲኦም ብፅድቂ ክመላለሱ ከሎ እቶም ክልተ ኣብቲ እቶም ሓደ ከዓ ብብልዕን ነይሮም። ክልተ ወይ ኢና ንሪኦ ዘለና። ኣይናይ መገዲ ክኸውን እዩ መገድኻ ትደልዮ? ስጋብ ሕጂ እንተዘይሓሰብናዮ ካብ ሎሚ ግን ክንሓስብ ኢና ማለት እዩ። ናይ መን መገዲ ኣብ መፅሓፍ ቅዱስ ደስ ዝብለኒ? ወይ ከዓስ በየናይ መገዲ ከይደ እየ ሪዋርድ ዝቕበል ኢልና ንሕሰቦ። ሪዋርድ ከም ዘሎ ብደንቢ እንዳተምሃርናዮ ንኸይድ ነርና ምሽ? ብክልቲኡ ኣብቲ ናይ ትምህርቲ ኣገልግሎት ንምሃር ነርና፣ ኣብዚ ከዓ ሪዋርድ ኣሎ። ሃካይ ክትከውን ከተማ ሃፍቲ ዓራት ክትከውን ድዩ ድልየትካ? ከምኣ እንዳበልና ንምሃር ነርና። እቲ ሃካይስ ኣበይ ዓራት፣ ኣበያ ከተምኡ? ኣብቲ ዓራቱ እንዳበልና ንምሃር ነርና። ከምኡ ዲኻ ክትከውን ትደሊ? ወላ ከመይ? ምድላይ ዝበሃል እንተዘይደለና ናብዚ ኢና ክንመፅእ ዘለና። እንተዘይደለኻ ወላ ሓደ፣ ወላ ሓደ። እንታይ እዩ ዝብለና መፅሓፍ ቅዱስ? ዝፀምአ እንተሎ እዩ ዝብለና ምሽ? ኩሉ ዳሊሎ ሩባታት ኣሎ፣ ንዝፀምአ ጥራሕ እዩ። እንተዘይፀማእካ እንታይ ትገብር እኒኻ መሲልካ? ኣይትሰትን ኢኻ። ንፅድቂ ዝጠምይዋ ይብለና ምሽ? ዝፀምእዋን እዩ ይብለና ምሽ? እንተዘይጠምኻ ንፅድቂ እንታይ ትገብራ እኒኻ መሲልካ? ኣይትረኽባን ኢኻ። ሕጂ ሓደ ነገር እንተዘይኮነ ኢንዳይሬክት እንታይ ጌርናዮ ኣለና መሲልካ? ኣይደለናዮን ኣለና። ተንደልዮ ተፀሚእኻ ማዕረ ክንደይ ዋጋ ትኸፍል ንፈልጦ ኢና ምሽ? ናበይ ንኸይድ? ከይረኸብናዮ እንታይ ንገብር ኢና? ምፅማእ ዝበሃል ኣሎ። እንተዘይፀማእካ ኣብ ህይወትካ ዝኾነ ለውጢ ይመፅእ። ሕጂ ከምዘይፀማእና ከመይ ጌርና ንፈልጥ ምስካ? እቲ ድልየትና እዩ በቃ። ዝፀምአን ዘይፀምአን ብሓንሳብ ናብቲ ማይ ዘለዎ ቦታ ይኸይድ እዩ። እቲ ሓደ እንዳጎየ እዩ ዝኸይድ። ንሕና ከዓ ኣካይዳና ከምኡ እዩ ኮይኑ ዘሎ። ምክንያቱ ብኣፍና ዋላ እኳ ንደልዮ እንተኾንና ምልክት ምፅማእን ምልክት ጥሜትን ስለ ዘይብልና እንታይ ንገብሮ ኢና? እቲ መገዲ እቲ ኣይንስዕቦን ኢና ዘለና። ምኽንያቱ ሓንቲ ወርድ እንታይ ይብለና፣ እቲ ካይዳኻሲ እንታይ ይገብረካ መሲልካ የርእየካ እዩ። ከም ሻላ ሻላ ተሪኢኻዮ፣ ከምዚ ይምሰል ሳምቲንግ እንትኸይድ ተኾንካ፣ ንስኻ ጽምኣት ይብልካ። መወዳእታ ናብቲ ደስቲኒኻ ክትከይድ ወይ ከዓ ብጽድቂ ክትመላለስ እንታይ የብልካን? ጽምኣት የብልካን። ኣለኒ ገለ ክንብል ንኽእል ኢና፣ ያ ኣለና እዎ ብኣፍና። ግን እንታይ ንደሊ ኣለና መሲልካ? ዘለዎ ከምኡ ገይሩ ይከይድ። ዝጠመየን ዘይጠመየን ንፈልጦ እንዲና ምሽ? ይህ ጥሜት ምሽ ንፈልጦ ኢና? ዝጸማእናዮ መዓልቲ ኸ ከመይ ንፈልጥ? ኣነ ሕጂ ማይ ኣይደልን እየ፣ ምኽንያቱ ኣይጸማእኩን። ከደሊ ከለኹ ግን ከመይ ገይረ እዚኣ ከፊተ ይሰቲ ባዕለይ ይፈልጣ እየ ማለት እዩ። ሕጂ እንተዘይጸማእካ፣ ሕጂ እንተዘይከፈትኳ እንታይ ማለት እዩ? ኣነ እዚኣ ኣይጸማእኩን ኣለኹ ማለት እዩ። ስለዚ ኸዓ እዚ ናተይ ዘርእየኒ ዘሎ ኣስማይሲ እንታይ ገበረትን? ኣይጸምአትን። ሕጂ እንታይ ብኣፍ እንታይ ማለት እዩ? እዚ ካይዳይሲ ናይ ምልክት ከም ዘይብለይ፣ ናይ ምጽማእ ምልክት ከም ዘይብለይ እንታይ ገብረኒ ኣሎ? የርእየኒ ኣሎ። ንሕና ኸዓ ኣካይዳና ቸክ ክንገብሮ ኢና። ኣብ ገዛና ናይ ብሕቲ ህይወትና፣ ኣብ ቸርች ንገብሮ ኣክቲቪቲ፣ ኣብ ኩሉ ጽምኣት ድዩ ዘለዎስ ዋላስ ክንመጽእ ኢልና ዲና ወይ ከዓ ክኸውን ስለ ዘለዎ ኢና ንኸዶ? ንህይወትና እኮ ንፈልጣ ኢና። ክንደሊ ከለና ኣብ ሰዓትና ከመይ ንገብር ንፈልጥ ኢና። ሕጂ ኣካይዳና እንታይ ይገብረና ይመስልካ? ንዓና ጥራሕ ዘይኮነ ንዝርእየና ሰብ ከማን ይፈልጦ እዩ። እንታይ ይብለካ? ሓንቲ ኣክሽን ኢልካስ ልዕሊ 1000 ቃላት እያ እንታይ ትገብር? ትዛረብ። ኣነ ኣይጸማእኩን፣ ኣይጸማእኩን፣ ኣይጸማእኩን እንዳበልኩ ኣብቲ ክኸይድ ኣየድልየንን እዩ። ምኽንያቱ ኩላ ገዛ ክዘራ እየ 1000 ስጋብ ዝዛረብ። ኣብዚኣ ኮይነ ግን ተዘይከፈትኳ ተዛሪባ ኣላ። ሓንቲ ወርድስ፣ ሓንቲ ኣክሽንስ ልዕሊ 1000 ክስታይ እያ ትዛረብ። ቃላት እያ ትዛረብ። ሕጂ ፍሉጥ ዋላ ሓደ ሰብ ክትዛረቦ እንዳመጸኻ ቅርብ ክትብሎ ከለኻ እንታይ ገብረካ? ዕጹው እንተቢሉካ እቲ ኣክሽኑ ኣይደልየክን እየ ክዛረበኪ እኮ ይበለንን። ግን እቲ ኣክሽኑ እንታይ ገብረኒ ኣሎ? ንኸይዛረቦ ይዓግተኒ ኣሎ። ምሽ? ንሕና ኸዓ ከምዚ ኢና ንኸውን ዘለና። እንተንጸምኦ ንጽድቂ፣ እንተንጸምኦ ንመንፈሳዊ ህይወትና እንታይ ምገበርና መሲልና? ኣብቲ ክንርከበሉ ንኽእል ቦታ ምተረኸብና። ሕጂ ምጽማእ ዝበሃል ኣሎ። ኣብ ምሳሌ እንታይ ይብላ? ጥበብካ ኢልካስ ኣብ በረኽቲ ኮይናስ እንታይ ትገብር ኣላ? ትጽዋዕ ኣላ ኢልካ። እንታይ ትገብር ኣላ? በቃ ክስታያ ሓሪዳ ይብለና። ንመን መሲልካ? ነቶም ዝደልይዋ ክትርከበሎም። እግዚኣብሔር ከዓ ነቶም ዝደልይዎ እንታይ እዩ ዝብለና? መጽሓፍ ቀረብኦም እዩ ኢልና። ኣይደለናን። በቃ ቀረባ እዩ እሱ፣ ከም ቃሉ እዩ ብሩኻት። ሕጂ ብኣፍና ንደልዮ ኢና ንእግዚኣብሔር፣ ብመዝሙርና ንደልዮ ኢና። ንሕና ግን ብኣካይዳናን ብገለናን ግን ንእግዚኣብሔር እንታይ ገበርናዮን መሲልኩም ብሩኻት? ኣይደለናዮን። ስለ ዘይደለናዮ ከዓ ሪዛልት ናይቲ ምስኡ ዝኸይድ እንታይ ክንገብሮ ኣይከኣልናን? ክንፈሪ ኣይከኣልናን። ፍረ እንታይ ይግበር ይመስልኩም ብሩኻት? ይረአ እዩ። ኣብ ህይወትና ክንሪኦ ኢና፣ ኣብ ህይወት ኣሕዋትና ንሪኦ ኢና። ብሓቂ ኣብ ኣገልግሎትና እውን እንዳረኣና ኢና ንኸይድ። ከመይ ዓይነት ሰብ እዩ ዘፍሪ? ምክንያቱ ዝደለየ እንታይ ይገብር ይመስልካ? የፍሪ። ሕጂ እዛ ምድሪ እዚኣ መጀመርታ ትጠልቦ እንታይ እዩ? ምድላይ ዝበሃል እዩ። ከም መን ክትኮኑ? ኣነስ በቃ ከምኡ ኢለ ንእግዚኣብሔር፣ ዋታ ኣምላኽ፣ ሕጂ ኸዓ እዚ ቃል እዚስ ከምኡ ክሓልፍ እዩ ማለት ድዩ? ከምቲ ቅድሚ ሕጂ ዝሰማዕክዎ ማለት ድዩ? ምክንያቱ ዋው እንዳበልኩ እየ ተማሂረዮ። ካብ መዓልቲ ናብ መዓልቲ ኸዓ እንዳዛሕተለ እንታይ ይኾን መሲልካ? ዳሕራይ ሽዑ ናብ ምርሳዕ ዝበሃል ፓርቲ ይኸይድ ማለት እዩ። ትሩዝ። ሕጂ ከምዚ ከይከውን መጀመርታ እንታይ ኢና ክንከውን ዘለና? ምድላይ ዝበሃል ከም ክርስትና ክንፈልጦ ኣለና። ምክንያቱ ኣብ እስያስ ክንሪኦ ከለና፣ እስያስ 14፣ ሰይጣንሲ ከምቲ ልዑል ክኸውን ይደሊ፣ ምሽ? እቲ ምልክት መውዲቑ ናይ ሰይጣን እንታይ መሲልኩም? ምድላይ እዩ። ንመን ክመስል? ንእግዚኣብሔር። እንተ ደሊኻ እንታይ ኢኻ ምስልካ? ዋላ ንሕማቕ ነገር ትረኽቦ ኢኻ። ዋላ ሓደ ሓይሊ ኸዓ ዝዓግተካ የለን። እዚ ኸዓ ኣብ ባቢሎን ክሰርሕዋ ከለዉ ዘፍጥረት 11 ኢና ንሪኦ። ሽሞም ከጸውዑ፣ ንሰማይ ተብል ክሰርሑ ምስ ደለዩስ ኣምላኽ ምስ ካብ ምኽሮምሲ ዝፈልዮም የለን ኢሉ። ምኽንያቱ ይፈልጥ እዩ ዝደለየ ሰብ ዓጋቲ ከም ዘይብሉ። ሽዑ ሓንቲ ክገብሮም ዝኽእል ነዚኦም እንታይ ኢሉ? ብቋንቋታት ገይሩ ደባሊቕዎም ማለት እዩ። ሕጂ ድሌት እንተሎ ትረክብ ኢኻ። ንሕማቕ ነገር ከማን እግዚኣብሔር እንታይ ክገብሮም ኣይከኣለን መሲልኩም ብሩኻት? ክዓግቶም ኣይከኣለን። ሕጂ ነዚ መንፈሳዊ ነገር ከ ንደልዮ ዲና ንሕና? ከም መን ክትኮኑ ትደልዩ? ናይ መን ኣካይዳ ደስ ይብለኩም? ወይ ከዓ ብኸመይ ፍረ ክትፈርዩ ትኽእሉ? ብምንታይ መንፈሳዊ ኣገልግሎት ከተገልግሉ ትደልዩ? ኣባኻ እዩ ዝምርኮስ ማለት እዩ። ኣብ ምድላይ ዝበሃል። እታ ምድሪ መጀመርታ ትደልዮ ምድላይ እያ። እንተዘይጸማእካ ኸዓ ኣይትረክብን ኢኻ። ካልኣይቲ ኸዓ ንደሊ ናይ ንደሊ ነገራት ከመይ ንፈልጦ ምስካ? እታ ሉቃስ 15:8 ዘላ ሰበይቲ ዲናራ ምስ ጠፍአ፣ 10 ዲናር ነይርዋ ምሽ? ሓንቲ ዲናራ ምስ ጠፍአት እንታይ እያ ገይራ? እተን ትሽዓተ ኣለዋ እንድየን ገለ ኢላ እንታይ ምገበረት? ንሕና ኸዓ ብዙሕ ነገር ኣለና እንዲ ጽቡቕ ነገር፣ ሓደ ነገር ፈሊጥናዮ ከለና ዋላ ምኽንያቱ ይሃሉ ኣይሃሉ ኢልና እንታይ ንገብሮን ኢና? ኣይንደልዮን። ንሳ ግን መጀመርታ እንታይ ገይራ? መብራህቲ እንታይ ገይራ? ኣብሪሃ። ቤታ ኮስቲራ ስጋብ ትረኽቦ ከዓ እንታይ ገበረት? ምስ ረኸበቶ ሽዑ ረኺበዮ ኢላ። ነገራሲ ብኸምኡ ዲና ንደልዮ ዘለና? ንኹስትር ዶ ክንረኽቦ? ነጽሪ ዶ? ስጋብ ንረኽቦ ኸነዕርፍ ዶ? ንሕና ግን ኣይረኸብ። ኣብ ከምዚ ደረጃ እንተዘይበጻሕኩም፣ እታ ጽምኣት ትበሃል ደረጃ እንታይ ጌርናያ ኣለና መሲልካ ብሩኻት? ኣይጸማእናን ኣለና። እንተ ጸሚእኻ እንታይ ትገብር ኢኻ? ትሰቲ ኢኻ። ተደሊኻ ኸኣ እንታይ ትገብር ኢኻ? ትረክብ ኢኻ። ምኽንያቱ እቲ ቃል ኣምላኽ ከምቲ ዘለዎ ኢና ክንወስዶ። ግን እቲ ምጽማእ ዝበሃል፣ እቲ ምድላይ ዝበሃል ነገር እንታይ ክኸውን ኣሎ መሲልኩም? ኣባና ክህልው ኣሎ። ኣነስ ክጸምኦ ኣለኒ። ከመይ ዲና ንናፍቖ? በቃ ምሽ ኣብዚ the best life ክንነብር ኣብ ካናዳ ከመይ ዲና ንነብር? ከመይ ንሰርሕ? ከመይ ክሬዲትና ወይ ሳምቲንግና ክዕረይ ከመይ ዋጋ ንኸፍል? ምሽ ለይትን ቀትርን እንዳሰራሕና እንታይ ንገብር? ምኽንያቱ ዝደለኻዮ እንታይ ትገብሮ ኢኻ? ዋጋ ትኸፍለሉ ኢኻ። ሕጂ ኣይደለናዮን። ስለ ዘይደለናዮ ኸኣ ዋጋ እንታይ ገበርናዮን? ኣይከፈልናን። ካልኣይቲ ኸኣ ዝረኣኽዋ ማለት እዩ፣ ኣብታ ምሳሌ 12:11 እንታይ ይብል? ንምድሪ ዝውልውላ ኢልካ። ምሳሌ 12:11። ሕጂ መጀመርታ ምጽማእ ዝበሃል ኢና ርኢና። ኣብ ምጽማእ ድየ ዘለኹ ኣነ ክንብል ኢና። መጀመርያ ኸኣ ዋላ ክንምለሶ ኢና ዳሕራይ። ሽዑ ግን ኣነስ ይጸምእ ድየ ኣይጸምእን? ካልኣይቲ ኸኣ ኣብ ምድሪ እንዲና ዘለና። እታ ምድሪ ባህሪያ መጀመርታ ምድላይ ዝበሃል እዩ። ካልኣይቲ ኸኣ እንታይ ትደልዮ? ምሳሌ 12:11። ንምድሪ ዝውልውላ ሰብ እንጌራ ይጸግብ። ንምድሪ እንታይ ዝገብራ? ዝውልውላ። ንምድሪ እንታይ ዝገብራ? ዝኹስኩሳ። ንምድሪ እንታይ ዝገብራ? ድኹዒ ዝገብረላ። ንሕና ኸኣ እዛ ምድሪ እዚኣ ክትህልወና ኢና ንደሊ። እዛ ዓይነት ልቢ እያ ክትህልወና ንደሊ። ነዛ ምድሪ እዚኣስ እንታይ ንገብረላ? ንኸተብቁልስ እንታይ ትገብራ? ኣይብቆልን እዩ። ማሲ ከምዚ ብዛዕባ ናይ ሕርሻ ክንፈልጥ ኮናስ ቃድረ ከለዎ ከም ዘለዎ እንታይ ትገብርን ኢኻ መሲልካ? ኣይትዘርእን ኢኻ። መጀመርታ ትሓርሶ፣ ተላሳልሶ ነቲ ምድሪ፣ ሳምቲንግ ትድኩዖ፣ ገለ ብዙሕ ፕሮሰስ እዩ። ካብኡ እንታይ ትገብር መሲልኩም? ፍረ ዝበሃል ይመጽእ። ንሕና ኻስ ነዛ ልብና ወይ ንርእስናሲ እንታይ ንገብረሉ? ኮፍ ኢልና ነንብብ ዶ? እቲ ቃል ምሳና ክነብር ኢልናስ እንታይ ዋጋ ንገብር? ብዛዕባኡ ንጽሊ ዶ? ምሽ ነታ ልብናሲ ከምዚ ዓይነት ፍረ ከተፍርስ እንታይ ንገብር? ምምጻእ ጥራሕ ኣኻሊ ተዝኸውን ኩላና ደረጃና ሓደ ዓይነት ምኾነ ነይሩ ብሩኻት። ሕጂ እኮ ኢሉና እዩ ፓስተር፣ እቶም ናይ ጽባሕ ሰባት ክመጹ ስለ ዝኾኑ ምግዳፍ ዝበሃል ኣሎ። ምሽ ጽባሕ ናይቶም ዝመጹ እዮም። ምሽ ክንገድፍ ምዃንና ከማን ጽቡቅ ገይሩ ይነግረና ኣሎ። ምክንያቱ ሰብ ታራ ክመጹ እዮም ኢልና ከይፈተና፣ ፈቲና ኣይኮናን፣ ከይፈተና ኢና ታራ ክንገድፈሉ። ምክንያቱ እሶም እዮም ዘፍርዩ፣ እሶም እዮም ጽልዋ ዝገብሩ፣ ንሶም እዮም ኢንፍሉወንስ ዝገብሩ። ንዖም እንታይ ክንገብረሎም ኢና ምስልኩም? ኣይሓድግን እየ ናይ ዝበልካ ወይ ናይ ዓመታትካ ዘይኮነሲ ቦታ ክንሓድግ ከም ዝኾንና እውን ብጣዕሚ እዩ ዝነግረና ነይሩ። ዘይተፍሪ ተኾንካ እንታይ ኢኻ? ባህርያ ኣብ 15 ዮሃንስ ከኣ ነቲ ዘየፍሪ እንታይ እዩ ዝገብሮ መጽሓፍ? ይቆርጾ። ነቲ ኸኣ መሊሱ ከብሎ ኸኣ የጽርዮ ኢልካ። ሕጂ ንኸተፍሪ ንልብኻ እንታይ ክትገብሮ ኣለካ? ክትኩስኩሶ ኣለካ። ቃል ኣምላኽ ዲኻ ተንብብ? ምስኡ ዲኻ ሜዲቴት ክትገብር? ብዛዕባኡ ዲኻ ትጽሊ? እዚ እዩ እቲ ምኩስኳስ። ካልእ ኮሎ ኣይሓተናን። ኮፍ ኢልናስ ንመሃር ዲና? ናይ ተማሃራይ ልቢ ኣለና ድዩ? ሕጂ ንልብኻ ከምዚ እንዳገበርካ እንታይ ክትገብር ኣለካ? ምስካ ዲግ ከተብል ኣለካ። ካብ ኮፍ እንታይ ዝጅምር መሲልካ? ምትሳእ ዝመጽእ ማለት እዩ። ጥር ኢልካ እንታይ ትኸውን ኢኻ? ኣይትጅምርን ኢኻ። ጥር ኢልካ ኣይጅመርን እዩ። ሕጂ ነታ ምድሪ እንታይ ክንገብራ ኣለና? ሞር ደስ ዝበለኒ መጉስዕ ዝመልሱ እንስሳታት ኣለዉ። ምሽ? መጉስዕ ዝመልሱ ኣለዉ። ሙሉእ መዓልቲ ክበልዑ ይውዕሉ መግቢ፣ ምሽ? ምሸት ምስ ኮነ እንታይ ይገብሩ? ለይቲ፣ ሙሉእ ለይቲ ነቲ ዝበልዕዎ እንዳውፅኡ እንታይ ይገብርዎ? የሕቕቕዎ። እቲ ክኣቱ ዝኽእል፣ ምሽ ኣሎ፣ ኣዳቒቖም ከዓ ናብቲ ክኸይድ ዘለዎ ነገር እንታይ ይገብሩ? ይኸይድ። ንሕና ከዓ ብቐዳማይ ከምኡ ኢና ጌርና። ንምላእ ጥራሕ ኢና ኔርና። ምሽ? ብዙሕ ተመሊና። ሕጂ ኮፍ ኢልና ከምቶም መጉስዕ ዝመልሱ ከዓ እንታይ ኢና ክንገብር? እንዳምጻና ሜዲቴት ክንገብሮ እዩ ዘለና። ዳይጀስት ከዓ ከምኡ እዩ ዝጅምር። ንሕና ምክንያቱ መግቢ ናህና ዳይጀስት ከዓ ከምኡ እዩ። ካርቦሃይድሬት ኣብ ኣፍ ይጅምር፣ ምሽ? ካልእ ኩሉ ኣብ ኣፍ ዝጅምር ፊዚካል ቼንጅ ጥራሕ እዩ ዝገብር። ከመይ ምስካ ይዳቐቕ ጥራሕ እዩ። እታ ባንላ ምሽ ንእሽተይ ትደቅቕ ኣላ። ኣብ ከስዓ ክትወርድ ኮላ ግን እንታይ ትኾን? እቲ ኣሲድ እንታይ ይገብራ? ኮምፕሊት እንታይ ይገብራ? ይቕይራ። ኬሚካል ቼንጅ ትኾን። ሽዑ እንታይ ይኾን? እቲ ኣሲሲ ናብቲ ንቡር እንታይ ይገብሮን እዩ ማለት እዩ? ኣይመልሶን። ሕጂ ኩሉ መግቢ ኣብ ኣፍ ኣይኮነ እንታይ ዝገብር? ዝውድእ። ስጋብ ንእሽተይ መዓንጣስ እንታይ እንዳገበረ ኸይድ ይመሲልኩም? እንዳሓቐቐ እዩ ዝኸይድ። ንሕና ከዓ እቲ ቃል ኣምላኽ ሰሚዕና የለና፣ ምሽ? እታ ካልኣይቲ ስቴፕ እንታይ እያ? ምሕባር እያ። እቲ ቃል ምስ ተሰማዕቱ ብእምነት ስለ ዘይሓበረ እንታይ ገበሮምን? ኣይጠቐሞን። ንሕና ኸዓ ክልተ ሰሙን ዝኾን ተማሂርና። ምሽ? እንታይ ኢና ንገብሮ ነርና? ከምዞም መጉስዕ ዝመልሱ ነቐምጦ ጥራሕ ኢና ነርና። ሕጂ እንዳምጻኻ ንዑ እንታይ ትገብሮ? እንዳሓቐቕካ፣ እንዳሓቐቕካ እንታይ ትገብሮ? ተወሃህዶ። ሕጂ ኣብዚኣ ስቴፕ ዲኻ ዘለኻ? ምኽንያቱ ረሲዕና ኢና ብዙሕ ትምህርቲ። ምኽንያቱ ኣነ ሕጂ ከምኡ ኢለስ ነቲ ክሳይ ክንሰምዖ ከለና ነቲ ትምህርታት፣ ዋ፣ እዚ ደኣ ኣነ ነይረ ድየ ገለ ኢለ ክንደይ ከም ዝሓለፈኒ ኣብቲ መንጎ ኮፍ ኢለ ከለኹ እንታይ ገይረ መሲልኩም? ረሲዐ። ሕጂ እንታይ ኢኻ ትገብሮ? እንዳምጻኻ ዳይጀስት ትገብሮ። ስጋብ ዘይሓቐቐ እንታይ ይገብረካን እዩ? ኣይጠቕመካን እዩ። ኩሉ መግቢ ኣብ ኣፍ እንታይ ይገብርን ይመስልኩም ብሩኻት? ኣይውዳእን እዩ። ሕጂ ኣነ ዝዛረቦ ዘለኹ ኣብዚ ኣይውዳእን እዩ። እንታይ እያ ትብል ነይራ እንዳበልካ ነቲ ሓሳብ ናይቲ ትምህርቲ እንታይ ትገብሮ መሲልኩም? ትረኽቦ። እዚ ኸዓ ምስትንታን ዝበሃል ፓርት ማለት እዩ። ተሕብሮ። ልክዕ ከኣ ዝኾነ ጸብሒ ገለ ክንሰርሕ ከለና እንታይ ኢና ንገብር መሲልካ? ኩሉ ነእትዎ እቲ ዝኣቱ ምሽ? ዳሕራይ እንታይ ንገብሮ? እንዳሕበርና ኢና ንኦልዎ ማለት እዩ። ስለ ኩሉ ዝኣተዎ ተወዲኡ ማለት ድዩ? ተወዲኡ እዩ ብርሃን? ኣይተወደአን። ሕጂ ናይ ብዙሕ ክርስትያናት ናህና እንትተርፍ ዘላ እዛ ምሕባር ትበሃል ፓርቲ። እንታይ እዩ ዝብል ነይሩ እቲ ሰባኺ? እንታይ ከረድኣና ስለ ዝደለየ? ከምዚ ተትኸውን ሽዑ እቲ መንፈስ ከኣ የዘክር እዩ ኢሉና ምሽ? መንፈስ ቅዱስ ሓደ ካብ ባህሪኡ ከኣ እንታይ ይገብር እዩ? የዘክረና እዩ። ሽዑ የዘክረና ሓሳብ ወይ ቅድሚኡ ዝሰማዕናዮ ጥቕስታት ወይ ገለ እንዳገበረ እንታይ ይገብር መሲልካ? ታች ይገብሮ፣ የራኽቦ። ሕጂ ነብስኻ ኢልካ ብዘይ ፍልጠት ክትከውን እዩ እንታይ ኢልዎ መጽሓፍ ቅዱስ? ጽቡቕቲ ይኮን ኢልካ። ነብሲ ሕጂ ኣብዚ ምስትንታን ፓርቲ እንታይ ትገብር መሲልኩም? ትናገፍ። ኣብዚ ፍልጠት እንዳመጸ ሕጂ እዚ ክመሃሮ ዝቆንኹ ኣነሲ ኣበይ ኣሎ እንተ ኢልኩም ሜዲቴት እንተ ዘይገበርኩም ሕጂ ቁሩብ ኣሎ። ድሕሪ ቁሩብ ብምሉእ ከም ትርስዕዎ ኣም ሹር እየ፣ በቃ ሹር እየ ኣነ። ምኽንያቱ ባህሪ ስለ ዝኾነ። በቃ እቲ ናይ ሰብ ባህርስ ከምኡ እዩ በቃ። ምኽንያቱ ቀስ እንዳበለ ኩሉ ሕጂ ንሕና ኸኣ እቲ ፍልጠት ኣብ ኣእምሮ እዩ ዘሎ። ቀስ እንዳበለ እንታይ ክገብር ኣለዎ? ክወርድ ኣለዎ። ኣብቲ ከናግፎ ዝኽእል ፓርቲ ከናግፎ እዩ። ኣብቲ ከብቁሎ ዝኽእል ፓርቲ ከ እንታይ ክገብር መሲልኩም? ከብቁል። ሕጂ ሓሳብ ናይቲ ትምህርቲ፣ ሓሳብ ናይቲ መንፈስ ክርድኣና እንተኾይኑ ኮፍ ኢልና ከነሕብሮ እዩ ዘለና። ንምንታይ ድዩ ዘይጠቐሞም መሲልካ ንደቂ እስራኤል? ብዛዕባ ከነኣን ኣይሓስቡን እዮም ነይሮም። እዚ ኩሉ እንዳተጓዓዙ፣ እንዳዕለሉ፣ ዋላ ክራኸቡ ከለዉ ሲ ብሓንሳብ እዮም እኮ፣ ሓደ ካብ ገለ እኮ ነቲ ቋንቋ ዘይርድኦ እኮ እንታይ ይገብር ነይሩ መሲልኩም? ምስኦም ኣይከይድን እዩ። ኩሎም ደቂ እስራኤል እዮም ዝኸዱ ነይሮም። ግን እንታይ ገበሩ ንሶም? ዋላ እንዳኸዱ ሲ ብዛዕባ እቲ ዝኸድዋ፣ ብዛዕባ እታ ዝኸድዋስ እንታይ ይገብሩን እዮም ነይሮም መሲልካ? ኣይዕልሉን እዮም ነይሮም። ደጋጊሞም እንታይ ይገብርዎን እዮም ነይሮም መሲልካ? ኣይሰምዕዎን እዮም ነይሮም። ምስማዕ ዝበሃል ኣለና። ምስማዕ ግድን እዩ። ንሕና ብምስማዕ ኢና ድሒንና። ብምንታይ ኢና ድሒንና? እቲ ቃል እኮ ተሰቢኹልና፣ ሰሚዕና እኮ ኢና ድሒንና። ሕጂ ኸኣ ደጋጊምካ ክትሰምዖ ከለኻ እቲ ቃል ሓሳብ ናይቲ መንፈስ፣ ምርዳእ ናይቲ መንፈስ ትፈልጦ። ሕጂ ሜዲቴት ዘይገብር ክርስትያን ማለት ኣብ ኣእምሮ እንታይ ይገብርኒ? ኣይናገፍን። እታ ነብሲ ትበሃል ፓርት እንታይ ትገብርኒ እያ? ፍልጠት ክትረክብ ኣይትኽእልን እያ። እስኪ ኮፍ ኢልና ኩሉ ተምሃርኩሞ ትዝክርዎ ዶ? እቲ ሞር ዘስተንተንኩሞ ግን ከመይ ሓይሊ ከም ዘለዎ ባዕሉ እዩ ዝፈልጥ። ወይ ከዓ ምስ ሓደ ሰብ እሞ ተባእሱ፣ ካብ ሽዑ ዝበደለካ ዳሕራይ ኣስተንቲንካ ትሓርቆ ዶ ይበዝሕ ኣይበዝሕን? ብጣዕሚ ኢኻ ትሓርቕ። ክትሪኦ ከለኻ ካብ ሽዑ ዘሕረቐካ ሽዑ ይግንፍለካ። ምኽንያቱ ሓይሊ ረኺቡስ ኣብቲ ናይ ምሕራቕ ዝበሃል ሲ ጽቡቕ ገይሩ እቲ ቃል ኣትዩ ኣሎ። እቲ ሰብ እኮ እሱ እዩ። ምሽ እቲ ሰብ እኮ እሱ እዩ፣ ምሽ? ንምንታይ ሽዑ መሲልካ? ኣብዚ እዩ ነይሩ፣ ፍልጠት ጥራሕ እዩ ነይሩ። እዚ ንዓይ ከምኡ ክገብረኒ፣ እዚ ከምዚ ይግብኣኒ ድዩ? ሽዑ እሱ ይግብኣኒ ወይ ይግብኣካ ፕሮሰስ እዩ፣ ሓቃቕ እዩ ዘሎ። እንዳኣተወ ሽዑ ነቲ ሰብ ክትረኽቦ ከለኻ ኣክሽን ንኽገብር ክስታይ ይገብር። ኩላ ግዜ ኸዓ ሓደ ነገር ዋላ ጽልዋ ዝገብሩ ሰባት ከዓ ፍልጠት እንታይ ዝገብሩ እዮም መሲልካ? ይዘርኡልካ። ኮራፕት ይገብሩኻ። ሽዑ ብዛዕባኡ ክትሓስብ ምስ ጀመርካሲ ከይፈለጥካስ ናቶም ፎሎወር ትኸውን። ፈቲኻ እኮ ኣይኮንካን። ሓደ ሓደ ግዜ እውን ክንሰምዖም ገለ ኢሎም ጽቡቕ ኣርእስቲ ምሽ እንታይ ማለት ኢልና ክንሰምዖ እንታይ ንገብሮ እቲ ዩቱባት ንኸፍቶ። ብዛዕባኡ ክንሓስብ ኮልናሲ ከይተረዳእካ ሽዑ ናቶም በቃ ክስታይ ትኾን፣ እቲ ናቶም ጥራሕ እንታይ ትገብር። ሕጂ እዚ ምስትንታን ምሕባር ዝበሃል ፓርቲ ክንፈልጦ ኣለና። ሓደ ንገብሮ ከምዞም መጉስዕ ዝመልሱ ከፊትና ነዚ ትምህርታት እንታይ ንግበሮ ምስላ ደጋጊምና ንስምዓዮ። ካብቲ ፓስተር ዝበለና ብልዕሊኡ መንፈስ ኣምላኽ ጽቡቕ ገይሩ ከረዳእና፣ ካልእ ስብከታት እንዳምጸ፣ ካልእ ጥቕስታት እንዳምጸ ሓሳብ ናይቲ መንፈስ ክንፈልጦ ኢና። እቲ መንፈስ ከኣ ህይወት ስለ ዘሎ ሽዑ ባዕሉ ጋይድ ክገብረና እዩ። ስለምንታይ ዶ ክርስትና ዝኸብደና መሲልኩም? ኣብ ከምዚ ቦታታት ኣይንኸይድን ኢና። ኮፍ ኢልና ብዛዕባኡ እንታይ ንገብር ኢና? ሜዲቴት ዝበሃል በቃ። እዚ ዮጋ ገለ ዝበሃል ምሽ ንፈልጦ ኢና። ሓይሎም ኣብ ክስታይ ስለ ዝኾነ እዩ። ኣብ ኣእምሮ ምሽ ኣለኻ ነቲ ነፍሲ ዝበሃል። ሕጂ ኩላ ግዜ ንሕና ከም ክርስትያን ከዓ ምሕሳብ ደጋጊምካ በቃ ንመን ኢኻ ክትመስል? ሳሙኤል እኮ በቃ ንዓናስ እኳ ሳሙኤል ኣለና ስእሊ ደጋጊሙ እንዳመጸ እቲ ታቦት ኣምላኽ ተደቀሰ እንተደቀሰ ንዓና ከም ሳሙኤል ምዃንስ ኣብ ኣእምሮና ኣሎ። ንዑ ግን ወላ ሓደ ዝሪኦ የለን። በዚ ኤሊ፣ በዚ ደቂ ኤሊ፣ ኣብኡ ዝመጹ በቃ ርኽሰት ገለ መለ እዩ ነይሩ። እሱ ግን ሓደ ነገር ነይርዎ። እንታይ እዩ ዘሎ ኣብ ኣእምሮና? እንታይ ክንከውን ኢና ንደሊ? ምሽ እቲ ትምህርቲ ኣነ በቃ ብጣዕሚ እዩ ገሪሙኒ። ዋው፣ ከምዚ ተኾይኑስ ኣነ ድሕሪ ሕጅስ ከምዚ ክኾን ኣለኒ። ከምኡ ክኸውን ግን እንታይ ክገብር? ደጋጊመ ነቲ ሓሳብ እንታይ ክገብሮ ኣለኒ? ክሰምዖ ኣለኒ። ምሕባር ዝበሃል ከም ክርስትያን ብጣዕሚ ክስታይ ክንገብሮ ዘለና ኢና። ጻድቕ ከዓ ኩለ ግዜ ብምንታይ መሲልኩም? ብዝተፈላለየ ምኽንያት እንዲኻ ትናገፍ ከም ክርስትያን፣ ምስ ዝኾነ ብፍልጠት ከዓ ትናገፍ ኢኻ። ጻድቕ ከዓ ብፍልጠት እንታይ ይገብር መሲልኩም? ይናገፍ እዩ። ሓሳብ ናይ ሕጂ ብጽልኢ ተመሊእኻ ተጸኒሕካ ሞር ብዛዕባ ፍቕሪን ገለን ከተብል ምጀመርካ፣ እቲ ጽልኢ ኣብ ቦትኡ ከሎሲ ኪንኡ ትሓልፍ። ኣብርሃም እኮ ሸጊርዎ ዝነበረ ንሳራ ክሪኦ ንርእሱ ክሪኦ ከሎ እዩ ነይሩ። ዳሕራይ ግን ሕልፍ ክብል ከሎ እንታይ ገይሩ መስላ? ሕልፍ ዝበለ ህይወት ረኺቡ ማለት እዩ። ዝሓለፈ ህይወት፣ ለውጢ ዘይብሉ ህይወት ንነብር ዘለና፣ እዚ ምሕባር ዝበሃል። እንታይ ይብሎም ኣብ ዕብራውያን 11:5? ነታ ዝወጹላ ምድሪ ሓሲቦም ነይሮም እንተዝኾኑስ ንኽምለሱስ እንታይ ነይርዎም? ዕድል ነይርዎም። ኣይሓሰቡን። ኣብኣስ እንታይ ገይሮም? ኣይሓሰቡን። ንኽምለሱ እንታይ ነይርዎም? ዕድል። ዋላ ንሕና ክንምለስ እኮ እንተደሊና ብዛዕባ እቲ ንሓስቦ ክንምለስ እንታይ መሲልኩም ብሩኻት? ቀሊል እዩ። ግን ኣይሓሰብናዮን። እቲ ሓሳብ እንታይ ገበርናዮን? ኣየሰላሰልናዮን። እሶም ከዓ ንኽምለሱ ሓሲቦም እንተዝኾኑ እንታይ ክገብሩ ነይሮም? ዳይሬክሽኖም ንኽቕይሩስ ቀሊል እዩ ነይሩ ኢሎም። እሶም ግን ኣይሓሰቡን። እንታይ ኢኻ ትሓስብ? እንታይ ክትከውን ኢኻ ትደሊ? ንመን ኢኻ ክትመስል ትደሊ? ኣብ መጽሓፍ ቅዱስ ናይ መን ኣርኣያ ናትካ ክኸውን ትደልዮ? ሽዑ ከምዚ ኢልካ ክተስተንትን ምጀመርካ፣ ነብስኻ ከይፈለጥካስ ኣብ ሰረገላ ንጉስ ትጸንሓካ። ከይፈለጥካሲ ኣብ በረኽቲ ትጸንሓካ። ንብዙሓት ሰባት መውጽእ ትኸውን፣ ንርእስኻ መውጽእ ትኸውን። እዛ ምሕባር ትበሃል ግን ብጣዕሚ ክስታይ ክንገብራ ኣለና። ሕጂ ተደጋጊምና እንታይ ክንገብሮ ኣለና መሲልኩም? ክንሰምዖ ኣለና ነቲ ትምህርታት። ኣብኣ ሽዑ እንታይ ኢና ልክዕ ነዚ ክንሰምዖ ክርድኣና ምጀመረ፣ ሓድሽ ልምድታት ኢና ነጥሪ። ምሽ መጀመርታ ምድላይ ይብለኩም ነይረ፣ ምሽ ነቲ ነገር ንኽትልወጥ ትደልዮ። ካብኡ ብዛዕባኡ እንታይ ትገብር? ብዙሕ ሪሰርች ትገብር፣ ብዙሕ ተጽንዕ። እ? ዳሕራይ ሽዑ ጋይድ ይገብር። እቲ ቃል ብባህሪኡ እንታይ ኣሎ ምስካ? ህይወት ኣለዎ፣ መንፈስ ኣለዎ፣ ጋይድ ይገብር እዩ። ጋይድ ስለ ዝገብር ሓድሽ ልምድታትን ቀደም ከኣ ዝነበረ ልምድታትና ሓደ እዋን እንታይ ኮይኑ መሲልኩም? ዝጠፍኣና ኣሎ። ሰራቒ ሰራቒ ስለ ዝኾነ እንታይ ይገብረና? ዮሃንስ 10፣ ሰራቒሲ እንታይ ይገብር እዩ? ይሰርቕ እዩ። ሓደ ግዜ ነይሩካ መንፈሳዊ ልምድታት ወይ ከኣ ከምዚስ ክኸውን ንደሊ ኢልካ ትሓስቦ ነበርካስ ሓደ እዋን ግን እንታይ ገይሩ መሲልካ? ጠፊኡ። ይጠፍኣካ ምሽ? ሓደ ሓደ ግዜ እውን ከም ጠፍኣካ እውን ኣይትፈልጦን ኢኻ። ኤፍሬምሲ ኢልዎ ስሩስ ጠገሽ በሊዖሞ ሓይሉ። እሱ ግን እንታይ ይገብር እዩ ነይሩ መሲልኩም? ኣይፈልጥን እዩ። ኣብ ዘይግዜኡ ኸኣ እንታይ ገይሩ መሲልኩም? ሰይቡ። ግን ኣይፈልጥን እዩ ነይሩ። ንሕና ሕጂ ከምዚ እንዳስተንተና፣ ከምዚ እንዳረኣናዮ ምስ ከድና፣ ምኽንያቱ ቃል ኣምላኽ መስትያት ስለ ዝኾነ የርእየና። ኣበይ ከነዕርዮ፣ በየናይ ከነብል ነበርና የርእየና። ሕጂ ሓድሽ መንፈሳዊ ምልምማድ እንታይ ትገብር ማለት እዩ? ትለማመድ። ስለምንታይ መንፈሳዊ ሓድሽ ምልምማድ ዘይብለይ ተልካ ምስካ ብዛዕባኡ እኹል ዝኾነ ፍልጠት ስለ ዘይብልካ እዩ። የብልናን ፍልጠት። ማሲ ክንፈልጥ ንኽእል ኢና ኖርማል ማለት እዩ። ግን ብዛዕባኡ ልክዕ ፍልጠት እንተለካ፣ ፍልጠት ዘለዎ ሰብ ኣይጋገይን እዩ ብሩኻት። እ? ምኽንያቱ ኣነስ ንብሪጅላንድ ትኽ ኢለ ናብዚኣ ምምጻእ ዝፈልጣ ተኾይኑስ GPS ከማን ኣየድልየኒ። ሎም ኣነ GPS ኣይጥቀምን እየ፣ ሃንስእ ኢለ እየ ዝመጽእ። ምኽንያቱስ እንታይ ገይረ እየ መሲልኩም? ለሚደ እየ። ምኽንያቱ ፈሊጠ እየ። ንኻልእ ግን እንታይ ትገብር? ማፕ ተእቱ ገለ ምሽ? ሕጂ ኸኣ እቲ ክንኮኖ ንኽእል ናቱ ማፕ ከነእትዎ ኣለና። ናቱ ፍልጠት ከነእትዎ ኣለና። ንዑ መሊስና መሊስና እንታይ ክንገብሮ ኣለና? ክንሓስቦ ኣለና። ሕጂ ንርእስና እንዳረኣና ኢና። ካብኡ ሓድሽ ምልምማድ ትጅምር። ብዙሓት ዝኸድዎ ናትካ ጎደና ኣይኮነን። ጎደናኻ ካልእ እዩ። ምኽንያቱስ የሱስ ኩሉ ግዜስ ይኸይድ ኣብቲ ቤት መቕደስ ኣምላኽ፣ ኣብቲ መቕደስ ኣይሁድ ይጽሊ፣ ይመጽእ፣ ናብ ኣቦኡ ይኸይድ ገለ። እሶም ሕጂ ከም ወዲ መን ጥራሕ እዮም ዝሓስብዎ? ከም ወዲ ያዕቆብ፣ ከም ወዲ ዮሴፍ ጥራሕ እዮም ዝሓስብዎ። ተራ ምሻ ወዲ እቲ ጸራባይ። እሱ ግን ናይ ወዲ ጸራባይ ኣይኮነን ዝሰርሕ ነይሩ። ሓድሽ እንታይ ልማድ ነይሩ? ሽዑ ከምቲ ልማዱ እንዳንበበ ከሎ ሓደ መዓልቲ እንታይ ገይሩ ማሲ ናይ ትንቢት ኢሳያስ ተገሊጹሉ እንታይ ገይሩ? ብኣ ገይሩ ወጺኡ ንሪኦ። ምስቶም ደቂ መዛሙርቱ ከሎ ኸኣ ንሶም ክድቅሱ ከሎ ሓንቲ ሰዓት ኣይትጽልዩን እንዳበለ ገዲፍዎም እንታይ ይገብር? ይኸይድ ነይሩ። ናይ ምንታይ ነይርዎ? ናይ ጸሎት ልምዲ፣ ናይ ምንባብ ልምዲ ነይርዎ። እሱ እዩ ኸዓ እንታይ ገይርዎ መስለካ? ደስቲንኡ ኣህሪምዎ። እንታይ ዓይነት መንፈሳዊ ልምድታት ኣለና? ነቲ ነገር ንኽትበጽሖስ እንታይ ዓይነት ብሓጺሩ ከምዚ ስቕ ኢልና ከም ዝንበር እንዳተምሃርናዮ ክንመጽእ ቀኒና ማለት እዩ። ከም ደቂ ኤሊ እንዳኾንካስ ኣብ ቤት እግዚኣብሔር ከም ትመላለስ እንዳረኣናዮ መጺና። ከም ሻሉ ከም ሻላ ገለመለ ከም ተገልግል ከኣ እንዳረኣናዮ ንመሃር ነርና ማለት ከምኡ ከተገልግል ትኽእል ኢኻ ማለት እዩ። ግን ንዓኻ ከም መን ክትከውን ኢኻ ትደሊ? ክምክሓልካ እግዚኣብሔር ዲኻ ትደሊ? ኣብ ምድሪ ገለ ነገር እንታይ ክትገብር ትደሊ? ዋላስ ከምቶም ዝሓለፉስ ኖርማል ታሪኽ ዘይብልና ተራ ሰብ ኮይና ብምግልጋልና ዓጊብና ኣይንፈልጥን። ምኽንያቱ ከይትጠዓሱ እዩ ዝብለና፣ ምሽ ናይ ምጥዓስ ህይወት ኣሎ። ምኽንያቱ እታ ትማሊ ከማን እንታይ ንገብራን ኢና መሲልኩም ብሩኻት? ኣይንመልሳን ኢና። ሓድሽ ልምድታት ናብዚ ክትመጽእ ግን እቲ ልምድታት መጀመርታ ብዛዕባኡ እንታይ ክትገብር ኣለካ? ከተጽንዕ ኣለካ። እሱ እቲ ቃል ባዕሉ ፍታሕ ኣለዎ። ይፈትሕ እዩ እቲ ቃል። እንታይ ኢሉ? ወሪዱሲ ንነፍስን እንታይ ይገብራ መሲልካ? የናግፋ፣ ይፈትሓ። እቲ ቃል እቲ ብባዕሉ እዩ ፈታሒ እዩ። ንኽትፈትሕ ግን እሱ እንታይ ክትገብሮ ኣለካ? ክትሕዞ ኣለካ። ታርጌተይ ንመን ክመስል እየ ዝደሊ ምስ በልና፣ ሽዑ እዚ ኣክሽናት ንሪኦ ምሽ? ኩላ ግዜ ሓንጽጹ ዕላማኹም። እግዚኣብሔር ኢሉ ኣብ ቅድመይ ገይረ እየ ኢልዎ ዳዊት። እንታይ ግን እግዚኣብሔር ኣብ ቅድመይ ገይረ እየ፣ እንታይ ገብርኒ? ኣነ ኸዓ ኣየንደልህጽን። ሕጂ ኩላ ግዜ ኣብ ቅድሜኻ እቲ ክትገብሮ ትኽእል ታሪኽ ወይ እቲ ክትኮኖ ትኽእል እንታይ ኢኻ ክትገብሮ ዘለካ? ትሕንጽጾ። ብዛዕባኡ ትደሊ። ምስ ደለኻ ተስተንትን። መን እዩ ብኡ ኸይዱ? ሽዑ እቲ መንፈስ ኣምላኽ ባዕሉ ጋይድ ክገብረካ እዩ። ንሕና ንወላ ሓደ እንታይ ክንከውን ኣይንኽእልን ኢና መሲልኩም? ብርእስና ክንፈሪ ኣይንኽእልን ኢና። በዚ መገዲ እዚ እንተዘይከድና ካብ ርእስና እንታይ ንገብር ኢና? ኣይንፈርን ኢና። የሱስ ዝኸዶ መገዲ እዩ መገድና። እዚ ጎደና እዚ ኸኣ ጽቡቕ ስታምፕ እዚ ክስታይ ዘለዎ ዝተረገጸ እዩ። ሓሊፎም እንታይ ዝገበሩ እዮም መሲልካ? ዝተዓወቱሉ እዮም። ከምዚ ዘለናዮ ግን ስጋብ ሕጂ እንታይ ገበርና መሲልካ? ብዙሕ መገድታት እውን ኣይከድናን ክንከውን ንኽእል ኢና። ኣነ በቃ እዚ ልምድታት ዝበሃል መንፈሳዊ ልምድታት እንታይ ክንገብር ኣለና? ከነማዕብል ኣለና። መንፈሳዊ ልምድታት ከኣ ኣብ ጢሞቴዎስ እንታይ ዝብሎ? ንርእስኻስ እንታይ ግበራ? ኣምልኾ ኣላምዳ። ቅድሚኡ ግን ከርሕቆ ዘለዎ እዩ ነጊሩ። ምኽንያቱ ክልቲኡ ተወሃሂዱ እንታይ ይገብርን ይመሲልኩም? ካብ ዕላል ኣንስቲ እንታይ ግበር? ርሓቕ ኢሉ። ንርእስኻ ግን እንታይ ግበራ? ኣላምዳ። ትሬን ኢኻ ትገብሮ። መዓልቲ መዓልቲ እንታይ ትገብርን ኢኻ? ብትገብሮ ኢኻ ደኣ ፐርፌክሽን ተምጽእ እምበር፣ ጥር ኢልካ እንታይ ትኸውንን ኢኻ? ምስካ ውዱእ ሰብ ኣይትኸውንን ኢኻ። ነቲ ሓደ ትጸልኦ፣ ነቲ ሓደ ኸኣ እንታይ ትገብሮ? ምስካ ተፍቅሮ። እቲ ከነርሕቆ ንኽእል እንታይ እዩ ክርሕቕ? እዚ ነገር እዚ ከይህልወንስ እንታይ ሓኒቑ ሒዝዎ ዘሎ? ምኽንያቱ ተተሓኒቑ እንተሒዝዎ ምስኡ ስለ ዝዓቢ እቲ ጻህያይ እንታይ እዩ ዝገብሮ መሲልኩም? ሓኒቑ እዩ ዘትርፎ ኢልና ምሽ? ካብተን ኣርባዕተ እግራት ሓኒቑ እዩ ዘትርፈካ። ዋላ ክትከይድ ተደሊኻ እንታይ ይገብረካን እዩ መሲልካ? ኣይገድፈካን እዩ። ክንኮኖ ንደሊ እኮ ብዙሕ ነገር ኣሎ ምሽ? ንምንታይ ዘይኮንና ይመስል? ሓኒቑ ዝሓዘና ወይ ዝተታሕዘ ኣሎ። ሕጂ እቲ ሓደ ትገድፎ። ምኽንያቱ ኣብ ግብጺ ኮንካስ ንእግዚኣብሔር እንታይ ትገብርን ኢኻ ምስልካ? ኣይትስውን ኢኻ። ህዝበይ እንታይ ግበረለይ ኢልዎ? ሕደገለይ ኢልዎ። ካብ ግብጺ እንታይ ክትወጽእ ኣለካ? ክትወጽእ ኣለካ። ምውጻእ ጥራሕ ኣይኮነን ከማን። ኣይተርሕቑ ኢልዎም ፈርዖን። እንታይ መሲልካ? ክመሳሰሉ ስለ ዝደለዩ። ኖ፣ ኣይኮኑን። ንሶም ግን እንታይ ገይሮም? ከነኣን ከይዶም እዮም እንታይ ክገብሩ መሲልኩም? ክስውኡ። እታ ልቢ እንታይ ክትገብር ኣለዋ? ስጋብ ከነኣን እንታይ እንዳገበረት ክትከይድ ኣለዋ? እንዳጸረየት ክትከይድ ኣለዋ። ሕጂ እንዳተደባላለቕካ እንታይ ትገብር ኢኻ መሲልካ? ኣይትስውን ኢኻ። ክትስውእ ትደሊ ኢኻ። እግዚኣብሔር ግን እንታይ ይገብሮን ይመስልካ? ባህ ኢልዎ ኣይሽትቶን እዩ። ቅድም ንኣቤል፣ ካብኡ ናብ መን? ናብ መስዋእቲ ኣቤል ይርእዮ። እምበር ክልቲኦም እኮ ሰዊኦም እዮም። እቲ ዘለዎ ይምጽእ፣ እቲ ክልቲኦም ዘዘለዎም እዮም ኣምጺኦም። ልቢ ናይ ኣቤል ግን ከም ናይ ቃየል ኣይነበረትን። ሕጂ ኣርሒቕካ ክትስውእ እንተኾንካ፣ መጀመርታ ነቲ ነገር ክትጸልኦ ኣለካ። ሓድሽ ልምድታት ከተምጽእ ኣለካ። ኣይ፣ እዚ ለሚደዮ እየ፣ ኣምጺኒ ከም ዝበሃል የለን። እዚ እዩ እቲ መገዲ፣ ልምድታት፣ ሓድሽ ልምድታት። ስጋብ ናብ ናይ ቃየል ዘይኮንካ፣ ሙሉእ ሙሉእ መስዋእትኻ እግዚኣብሔር እንታይ ይግበረሉ? ባህ ኢልዎ ኣይሽትቶን እዩ። ባዕሉ ክስውእ ከሎ ከማን ኣብ ብሉይ ኪዳን እንታይ እዩ ዝብል? ክስታይ ኣይተምጹለይ እዩ ዝበሃል። ጎደሎ ዘለዎ መስዋእትስ እንታይ ትግበሩለይ? ኣይትሰውኡለይ። ክትስውእ ትኽእል ኢኻ፣ ግን እግዚኣብሔር እንታይ ይገብሮ? ባህ ኢልዎ ኣይሽትቶን እዩ። ብኸምኡ እኮ ንደቂ ኤሊ ፈንፊንዎም። በቃ ካብቲ ናይ እግዚኣብሔር እንታይ ክገብሩ ጀሚሮም? ምስካ ክወስዱ ጀሚሮም። ኣብ ዘይናቶም ክኸዱ፣ ሰብ ከራኽሱ ጀሚሮም። ኣበይ ኮይኖም? ምስካ ኣብ ሽሎ፣ ኣብቲ ክብሪ እግዚኣብሔር ዘለዎ፣ ኣብቲ ሰብ እንታይ ክገብረሉ፣ ክስውኣሉ ኢሉ ዝመጽእ ማለት እዩ። ኣብኡ ኮይኖም እንታይ ይገብሩ ነይሮም? የባላሽዉ ነይሮም። ስለዚ መወዳእትኦም ከዓ ጥፍኣት ክኸውን ከሎ ንሪኦ። እንዳተመሳሰልካ ርኹስ እንታይ ይግበር ይመስልካ? ኣይስዋእን እዩ። በቃ እግዚኣብሔር እንታይ ኢሉ? ከምዚኦም ዓይነት ሰዋእቲ ይደሊ ኣሎ። ከምዚኦም ዝኣክል እንታይ ይደሊ ኣሎ? ሓድሽ ልምድታት ዘለዎ፣ ብናቱ መገዲ ብጽድቂ ዝኸዱ፣ ብብልዕን መስተን ዘይኮነ፣ ከምታ ኣብታ ናይ ሮሜ ንሪኣ ነበርና፣ ብጽድቂ ዝመላለሱ ጎደና ይደሊ ኣሎ። እዚ ጎደና እዚ ምግልጋልናስ ብጽድቂ፣ ህይወትናስ ብጽድቂ። ንሱ ብዘለዎሲ መጀመርያ ልዕሊ ኣገልግሎትካ ህይወትካ እዩ ዝፈትዎ እግዚኣብሔር። ከምኡ እንተዝኸውን ነቶም እንታይ ምበሎም? ኣይፈልጠኩምን እየስ እንታይ ምበሎምን ኣይምበሎምን። ምሽ? ዋ፣ ገብሩ እኮ እዮም ነይሮም። ንሕና እኮ ከምኡ ኣገልግሎት እኮ ይጀመርና። ሓቀይ ምሽ? ጀሚርና ኢና ከምኡ ኣገልግሎት። ኣይጀመርናን እኮ፣ ኣነ ጀመርኩን። ግን ኣገልግሎቶም እዚ ኩሉ ከምኡ እንዳገበሩስ እንታይ ገበሮም ማለት እዩ? ኣይፈልጠኩምን እየ ተባህለ። ምክንያቱ እግዚኣብሔር ኣምላኽ ናይ ጸጋ ኣምላኽ ስለ ዝኾነ እዩ። ህይወትካ ግን የገድሶ እዩ። ልዕሊ ማለት ናይ ህይወት ኣገልጋሊ ይደሊ ኣሎ። ሕጂ ንኽፈሪ በዚ ወያት እንታይ ክንገብር ኣለና መሲልኩም ብሩኻት? ክንከይድ ኣለና። በቃ እንታይ ኢኻ ትደልየኒ ዘለኻ? ኣለዎ እግዚኣብሔር ሰባት። ንሕና ግን ክንከውን ኣለና። እዚ ትምህርቲ እዚ ክንመሃሮ ዝጸናሕናስ ካብ ዋው ጥራሕስ እንታይ ክኾን ኣሎ? ሎምስ ኖ፣ ኖ፣ ስጋ እንታይ ክገብር ኣሎ? ክለብስ ኣለዎ። ኣነስ ክረኣይ ኣለኒ። ኣብ ቸርችና እዚ ብኸምዚ እንታይ ክገብር ኣለኒ መሲልኩም ብሩኻት? ክፍለጥ ኣለኒ። መንሽማስ ቀልጢፋ ስለ ትመጽእስ መፍትሕስ ንዓ ንሃባ ንብል ኢና፣ ምሽ? እንታይ እስከ ንኹሉ ሰባት ኣይኮን። ዝድንጉይ ዳ ሒዙካ ንኩሎም ኣብ ደገ ከውዕል? ኦ፣ መንሽሙ እኮ እሙን ስለ ዝኾነ ኣገልግሎት ንመን እንታይ ክንገብሮ ኢና? ክንህቦ ኢና። ኦ፣ ክስቶ እኮ ጓሳ ስለ ዝኾነ፣ ጓሲ ስለ ዝኾነ ንክስቶ ክስቶ ሰባት ንመን ኢና ንህቦ? ራዮ? ብምንታይ ኢና ንሪኦም ዘለና? ብዓመታቶም ኣይኮነን ብሩኻት። ብዓመታቶም ኮኑ ክወስዱ ዘለውስ እንታይ ምገበርና? ምተዋህቡ ነይሮም። ንመን ትህብ ትፈልጥ ኢኻ። ወላ እስኻ እኮ ንመን ተማቕል ኢልዎ ጢሞቴዎስ፣ ምሽ? ንመን ተማቕልስ ትፈልጥ ኢኻ። ኦኬ፣ ክስቶ ኣብዚኣ እንተ ኣትያ ጥራሕ እንታይ ክትገብር ትኽእል መሲልኩም? ከተድምዕ ትኽእል። ነዚኣ እንታይ ክንገብራ ኣለና? ምክንያቱ እታ ሰብሲ በቲ ትገብሮስ እንታይ ትገብር ኣላ? ጽልዋ ትገብር ኣላ። ንዓያ ኢኻ ትውሃብ። ከይፈተኻ እኮ ኢኻ ፈቲኻ፣ ኣነ ምሓዝክዋ ነይረ እታ መፍትሕ። እ? ምሓዝክዋ። ግን ንዓይ እንታይ ትገብረኒ መሲልካ? ኣነ ናታ ፍረ የብለይ። ኣብዚ ማሕበርሲ ንፈልጦም ኢና፣ መን ብምንታይ የገልግል። ትግሃት ዘለዎ ተኾይኑ፣ ኦኬ፣ ክስቶ ናይ ከምዚ ትግሃት ስለ ዘሎስ እንታይ ትገብር? ሂ ፓስተር፣ ከምኡ ምሽ? ያ። ሕጂ ከምኡ እዩ። ምኽንያቱ ኣይኮነን ፓስተርስ፣ ኣነ መንጎይስ ይፈልጦም እየ። ንመንስ እንታይ ተብሎስ ትህቦ ኢኻ፣ ትፈልጦ ኢኻ ማለት። እዚ ግን ካራክተር ሕጂ እንታይ ማለት እዩ ብሩኻት? ስሩ ፕሮሰስ ዝምዕብል እዩ። ትኺልካ ይምዕበል እዩ። ነቲ ዘለካ ትኪት ተኾይና፣ በቃ ትኪት ኣለካ፣ ንትኪት እንታይ ክትገብሮ ኣለካ? ትግሃት ክመጽእ ንትኪት እንታይ ክትገብሮ ኣለካ? ክትጸልኦ ኣለካ። ክልቲኦም ብሓንሳብ ኣይስውኡን እዮም። ትኪት ምስ ጸላእካዮ እንታይ ትገብር? ጓደይ ሓንቲ እንታይ ትብለኒ ነይራ? "ወርድ ኣለኹ ካብ ዓራተይ" ኢላትኒ። እታ ትኪት ጽቡቅ ገይራ ስለ ተረዳእታ፣ "ይወርድ ኣለኹ ካብ ዓራተይ" ኢላትኒ። ካብ መንጎና ኣብሳ በቃ ተሓጒሰ። ምኽንያቱ ጀሚራ፣ ምኽንያቱ ተሸፊና ኣብ ዓራት ኮይና ምጽላይ ጀሚራ ነይራ። ምሽ ትድቅስ ኢኻ ጥዕመካ እዩ፣ ምሽ? ሕጂ ግን ምውራድ ጀሚረ ኣለኹ ኢላትኒ። ራእዮ፣ ንትኪት እንታይ ትገብሮ ኣላ? ትጸልኦ ኣለዋ ማለት እዩ። ንሓደ ነገር ምስ ጸላእካ፣ ነቲ ሓደ ልምድታት እንታይ ትገብሮ ኢኻ? ተማዕብሎ ኢኻ። ሓድሽ ልምድታት ከይመጻና ማለት እዩ፣ በዚ ስቴባ ስለ ዘይንኸይድ ዘለና። ማዕረ ክንድዚ ኸኣ ስጋ ሞት ከኣ እንታይ ክንገብሮ ኣለና? ክንጸልኦ ኣለና፣ ከነሕርቖ ኣለና። ኣየውርሰናን እዩ። መበል ክንድዚ ዓመት ኣብ ቤት ኣምላኽ ገይረ፣ ክንድዚ ዓመት ኢለዎ፣ ክንድዚ ሰባት ይፈልጥ እየ፣ ክንድዚ ሙቭመንት ይፈልጥ እየ። የብቃዕ። የብቃዕ። ሙቭመንት እወ፣ ክንድዚ ዓመት እወ፣ ክስቶ ዝበሃል ተስዩ ነይሩ እወ። ሽዑ ኸ? ንስኻ ኸ? ምሽ? ንስኻ ኸ? ሓደ ሙቭመንት ከተሳግር፣ ሓደ ሙቭመንት ክመጽእ፣ ሓደ ክመጽእ ስጋ መዓስ ኢኻ? ምሽ? ሕጂ ኩሉ ግዜ ኣነ ከምኡ እየ ዝብሎ፣ ሃና ጓል ፋኑኤል ገለ መለ ኣይንፈልጠን ኢና እዚአን ኣገልገልቲ። ምሽ? ተሓቢኤን ግን እንታይ ይገብራ ነይረን? ንየሱስ ቀዳሞ ዝረኽቦ ሃናን ስምዖንን እዮም። ነዚኦም ግን ወላ ሓደ ዝፈልጦም የለን። ዝፈልጦም ምሽ? ዝፈልጥዎስ፣ ዝፈልጦም ነዞም ኣገልገልቲ ኣይንፈልጥን ኢና። ኩሉ ግዜ ናይ ጽልዋ ሰብ፣ ናይ ለውጢ ሰብ ክትኮን መጀመርታ ነቲ ዘለካ ልምድታት እንታይ ክትገብሮ ኣለካ? ክትጸልኦ ኣለካ። ስጋ መዓስ ተሰሪቑና? ዋ፣ ኣነሲ ከምዚ ክኸውን እደሊ ነይረስ፣ ኣነ ሕጂ እንዳተምሃርኩስ ገሊኡ እቲ ትምህርታሲ ነካይደይ ረኺበዮ ማለት እዩ። ዋ፣ እዚ ደኣ ነይሩኒ መዓስ ደኣ ጠፊኡኒ? ከም ዝጠፍኣኒ ከማን እንታይ ገበርክዎን መሲልኩም ብሩኻት? ኣይፈለጥክዎን ነይረ። ከም ተሰረቐንስ ኣይፈልጦን እየ። ተተሰሪቑኒ ደኣ ከማልሱኒ። ሕጂ ግን ሎሚ ፈጢንካ ማረኽ ዝብል መጺኡ ኣሎ። በቃ ቀልጢፍካ እንታይ ግበር? ዝመት በቃ ተወሰደ እንታይ ኢኻ ትገብሮ? ትዘምቶ ተማልሶ። እንተዘይኮነ ዓመታትና እስቲል እውን ክትቅጽል እያ። ንዓመታ ካብ ፓስተር ተመስገን ክመጽእ እዩ ማለት እዩ። ኣብኣ ንጸንሕና ማለት እዩ። ምሽ ብምፍራይና እግዚኣብሔር ይሕጎስ እዩ። ኣገልገልትኻ ይሕጎስ እዩ። ብዙሓት ሰባት ከኣ ብኣኻ እንታይ ገብሩ እዮም? እስካ ባህ ይብሎም። ክንደይ ሰብ ከኣ ቸክ ክገብሩኻ ይመጹ እዮም። እዚ ክኸውን ኣገልግሎትና ግን ንሕና በዚ ስቴፕ ኣታ ክንገብር ኣለና። ክንከይድና እስከ ንእግዚኣብሔር ከምኡ ክንብሎ ኢና። በቃ እዚ መገዲ እዚ በቃ ናተይ ዳዊትሲ እንታይ ኢልዎም? በቃ እቲ ነብሰይ ዝጸልኦም ኢሉካ፣ ሓንካሳትን ዕውራትን ኢልዎም። ናብ ከተማ ዳዊት ንኸይኣትውሲ ሓንካስ ዝኾነ ዕውር ዝኾነ ኣካይዳ እንታይ ክኸውን መሲልካ? ክእለይ ክንጽሊ ኢና። ከይኣትውሲ ኩሎም ክቃወምዎ ተሲኦም ንዳዊት። እዚ ሓንካስን ዕውራትን ግን እንታይ ይገብሩኻ እዮም መሲልካ? ስጋብ ናይ መወዳእታ እዮም እንታይ ዝገብሩኻ? ዘዳኽሙኻ፣ ጠጠው ዘብሉኻ። እስከ በቃ ኣነስ ዝጸልኦ ኣለኹ፣ በቃ እዚ ልምድታት እዚ ክንብሎ ኢና። በቃ ምሕንካስ፣ ምዕዋር፣ ናብቲ ንደልዮ ደስቲኒ እንታይ ዝገብር ዘየእትወና ጸልኦ ኣለኹ። ኣነ ግን በቃ ባህ ኢሉካ ትሽትቶ በቃ ኣገልግሎት፣ ባህ ኢሉካ ዝሽትቶ ህይወት ክህልወኒ እግዚኣብሔር ክንብሎ ኢና። በቃ ኣነ ግን ከም ሳሙኤል ክኸውን ክንብሎ ኢና ንእግዚኣብሔር። በቃ ናይ ደቂ ኤሊ መስዋእትስ በቃ መስዋእቲ ኣይኹን ክንብሎ ኢና ንእግዚኣብሔር። ድፍረት ዘለዎ ኣገልግሎት፣ ብህይወቶም በቃ ንኣምላኽ ዘየፍርሑ። እስከ ከመይ ክኸውን ኢኻ ትደልየኒ? በቃ ከምቲ ትደልየኒ ክኸውን ክንብሎ ኢና ንእግዚኣብሔር። ክጸምእ፣ ከይጸምእ ኢላቶ ምሽ እታ ሳምራዊት። ደጊመስ ከይጸምእ፣ ሓቃ እያ። እቲ ምጽማእስ እንታይ ገይርዋ? ክንደይ መዓልቲ ከም ትወጽእ ገይርዋ። ድሕሪ ሕጂ ግን ከይጸምእ ኣብ ገዛ ኮፍ ኢላ ድላያ ክትረክብ ማለት እዩ። ሎሚ ግን ንጽድቂ ይናፍቆ ኣለኹ ክንብሎ ኢና። ንጽድቂ ይጸምኦ ኣለኹ። ዝጸናሓና መንፈስ እስከ እግዚኣብሔር ንባርኮ። ሃሌሉያ። ኣቦ ንባርኸካ ኣለና፣ ከምዚ ዝበለ ቃል ስለ ዝሃብካና፣ ከምዚ ዝበለ ትምህርቲ ስለ ዝሃብካና ነመስግነካ ኣለና። ሃሌሉያ። የሱስ ህይወትና፣ እንካ ህይወትና እግዚኣብሔር ኣቦ። ንበካ ኣለና እግዚኣብሔር ኣቦ። ሓደ ዓይነት ህይወት ከይንነብር እግዚኣብሔር ኣቦ። ኣብ ሓደ እግዚኣብሔር ጠጠው ከይንብል መንፈስ ቅዱስ። ኣሕዋተይ፣ ካብ ዘለናዮ ጠጠው ኢልና ንእግዚኣብሔር ሓንሳእ በቲ ዝጸንሓና ቃል እንዳስተንተና፣ እግዚኣብሔር ኣቦ እንካ ህይወተይ እሞ እንካ ተጠቐመሉ፣ ኣብ ሓደ ለበል ጠጠው ከይብል እግዚኣብሔር ርድኣኒ ንበሎ። ሓሓንሳብሲ ከምዚ ኣስሜ ክትብለና ዝጸንሐት ይርድኣና እዩ። ዓመት ይሓልፍ፣ ዘበናት ይሓልፍ፣ the same thing። ኩሉ ግዜ the same thing ኮይንና ከይንኸውን እግዚኣብሔር ኣቦ ርድኣና። እግዚኣብሔር ኣቦ ብቁመት፣ ብስጋ፣ ብኩሉ ነገር፣ ብመንፈሳዊ ነገር እንዳዓበና ደኣ ክንከይድ እምበር ብቁመትን ብስጋን ጥራይ ከይንዓቢ እግዚኣብሔር ርድኣና። ሃሌሉያ። እግዚኣብሔር ኣቦ ይከኣለካ እዩ ንበሎ። እንካ፣ እንካ ህይወተይ ንበሎ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩለንትናይ ንስኻ ውረሰኒ። እንካ ንበሎ፣ እንካ ንበሎ፣ እንካ ንበሎ። ሃሌሉያ። ንዓኻ ዘይከውን ኣይኹነኒ፣ እንካ ኩለንትናይ ንስኻ ውረሰኒ። እንካ፣ እንካ፣ እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩለንትናይ ንስኻ ውረሰኒ። እወ እንካ ንበሎ፣ እንካ ሕጂ እውን ህይወተይ፣ እንካ እታ ዘላትኒ፣ እንካ ዝኾንካ የሱሰይ፣ ህይወተይ ምልኣዮ እግዚኣብሔር ኣቦ፣ ብቓልካ ምልኣዮ መንፈስ ቅዱስ፣ ህይወተይ ይዕበ እግዚኣብሔር ኣቦ፣ ኣብ ሓደ ጠጠው ከይብል እግዚኣብሔር ኣቦ፣ እግዚኣብሔር ጽምኣት ክህልወኒ ርድኣኒ እግዚኣብሔር ኣቦ፣ ጽምኣት ክህልወኒ ርድኣኒ መንፈስ ቅዱስ፣ እስኻ ባዕልኻ ምለኸኒ እግዚኣብሔር ኣቦ። ሃሌሉያ። ርድኣኒ እግዚኣብሔር ኣቦ፣ ጽምኣት ክህልወኒ፣ ንቓልካ ከፊተ ክምርምሮ ከስተንትኖ እግዚኣብሔር ኣቦ፣ ኣብ ህይወተይ እግዚኣብሔር ኣነ ይእመነካ ኣለኹ፣ ኣነ ብውልቀይ ይእመነካ ኣለኹ ንበሎ ኣሕዋተይ። ኣነ ኣብ ህይወተይ እግዚኣብሔር የንግሰካ ኣለኹ፣ ቃልካ ኣብ ህይወተይ ክሰርሕ እግዚኣብሔር ንዓኻ ህይወተይ ይበካ ኣለኹ ንበሎ መንፈስ ቅዱስ። ንዓኻ ዘይከውን ኣይኹነኒ፣ እንካ ኩለንትናይ ንስኻ ውረሰኒ፣ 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 ኩለንትናይ ውረሰኒ፣ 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 ኩለንትናይ ውረሰኒ፣ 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 ኩለንትናይ ውረሰኒ፣ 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 ኩለንትናይ ውረሰኒ፣ ምለኸኒ፣ ምለኸኒ፣ ኩለንትናይ ምለኸኒ፣ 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 ኩለንትናይ ምለኸኒ። ናይ መወዳእታ ወንነኒ፣ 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 ኩለንትናይ ወንነኒ፣ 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 ኩለንትናይ ወንነኒ። ኣሕዋተይ፣ እዚ ክንመሃሮ ዝጸናሕና ሓደ ዓቢ ትምህርቲ ስለ ዝኾነ፣ ፓስተር በዚ በረኸት እዚ ክባርኸና እዩ እሞ ብኡ ድማ ክንውድእ ኢና። ዘላትኒ ንዓኻ ዘይከውን ኣይኹነኒ፣ እንካ ኩለንትናይ፣ እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። ኩለንትናይ ንስኻ ውረስ። ንመወዳእታ እስኪ ጸሎትና ኮይኑ፣ እንካ ሕጂ እውን ህይወተይ፣ እንካ ንዓኻ ኣይኹነኒ፣ እንካ ኩለንትናይ ንስኻ ውረሰኒ። ኣሜን። ቅዱስ እግዚኣብሔር ኣምላኽናን ኣቦናን፣ ብጎይታ ብክርስቶስ ኢየሱስ ስም ስለ ዝነበረና ናይ ኣምልኾ ግዜ፣ ናይ ቃል ግዜ፣ ስለ ኩሉ እግዚኣብሔር ኣምላኸይ ክብሪ ንህበካ ኣሎና። ብስም ኢየሱስ ክርስቶስ ነቶም ዘገልገሉና እግዚኣብሔር መመሊስካ ክትባርኾም፣ እግዚኣብሔር ኣብ ህይወቶም ጸጋኻን መንፈስካን ክተብዝሕ፣ ብሽም ኢየሱስ ክርስቶስ እግዚኣብሔር ክትባርኾም፣ ደጊምና በዚ ምሸት እዚ እግዚኣብሔር ኣቦዬ ካብ ቤትካ ንባርኾም ኣለና። ተባሪኾም ይትረፉ። እግዚኣብሔር ኣምላኽና ስለ ህያው ቃልካ ተመስገን። ብጎይታ ብክርስቶስ ኢየሱስ ስም ኣብ ልብና እግዚኣብሔር ኣቦዬ በቲ በብግዚኡ እትምህረና ትዛረበና ቃል 100 እግዚኣብሔር ኣቦዬ 60 30 ክፈሪ መታን በኢየሱስ ክርስቶስ ስም ንጸሊ ኣሎና። ጎይታ ብምንም ዓይነት እግዚኣብሔር ኣቦዬ ነገር ካብ ልብና ከይስረቕ ብሽም ኢየሱስ ክርስቶስ ብመንፈስ ቅዱስ ኣብ ልብና ጋርድ ምግባር፣ ቃልካ ምሓዝ፣ ምሕላው እግዚኣብሔር ኣቦዬ ንፈልጥ ሰባት ክንከውን መታን በኢየሱስ ስም እልምነካ ኣለኹ። ፍቕሪ ዓለም ናብ ልብና ኣትዩ እግዚኣብሔር ኣቦዬ ንቃልካ ከይሓንቆ መታን በኢየሱስ ክርስቶስ ስም ካብኡ እውን ክትሕልወና ብሽም ኢየሱስ ክርስቶስ እጸሊ ኣለኹ። ጎይታ ብዝመጽእ እግዚኣብሔር ኣብ ህይወትና መከራ ኾነ እግዚኣብሔር ስደት ሽግር ብንሓልፎ እግዚኣብሔር ኣቦየ በኢየሱስ ክርስቶስ ስም ቃልካ ከይንድርቢ እውን በኢየሱስ ክርስቶስ ስም ንስኻ ስለ ትረድኣና ነመስግነካ ኣሎና። ልቢ ነፍሲ ወከፍና ከምቲ ናይ ጽቡቕ መሬት ክኸውን እግዚኣብሔር 100 ክፈሪ መታን በኢየሱስ ክርስቶስ ስም ብመንፈስ ቅዱስካ ልብና እግዚኣብሔር ኣቦየ ስለ ተረስርሶ ስለ ተዳሎ እግዚኣብሔር ኣምላኸይ በኢየሱስ ክርስቶስ ስም ኣብ ህይወትና ዝተዘርአ ዘርኢ ዘበለ ኩሉ ድማ እግዚኣብሔር ኣምላኸይ በኢየሱስ ክርስቶስ ስም ንስኻ እግዚኣብሔር ኣምላኽ ስለ ትድግፈና ንሕና እውን እግዚኣብሔር ኣቦየ ምሳኻ ስለ ንትንስእ እግዚኣብሔር ኣቦየ ንህያው ቃልካ ብእምነት ኣወሃሂድና እግዚኣብሔር ኣቦየ ጋርዲ ጌርና እግዚኣብሔር ኣቦየ ተኸናኺንና እግዚኣብሔር ኣምላኸይ በኢየሱስ ክርስቶስ ስም ናብ ፍረ እነብጽሕ ሰባት ስለ ንኸውን ነመስግነካ ኣሎና። እዚ ምሸት እዚ በኢየሱስ ክርስቶስ ስም ስለ ዝገበርካልና ነገር ኩሉ፣ ስለ ተዛረብካና፣ ስለ ዝመጸና መንፈስን ቃልን ኩሉ ክብሪ ንህበካ ኣሎና። ዝተረፈ ምሸትና ለይትና ኩሉ በኢየሱስ ክርስቶስ ስም ዝተባረኸ ይኹን። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ሰላሙ ድማ ይሃብኩም፣ ገጹ የብርሃልኩም፣ ኣብ ትኸድዎ ዘበለ ኩሉ ንሱ ይቀድመልኩም። ደጌታት ጸላእትኹም ውረሱ። ሰሙንኩም በኢየሱስ ስም ዝተባረኸ ይኹን። ብርሃንኩም መመሊሱ ይድመቅ። ኣምላኽ ይባርኩም። ሰላም ኪዱ።